وقبنا ماي وحلي فتحنا صرنا لبل يما صرنا لبل يقنا قلتي زينة وانت كليب تعزاندي ويل الرزاق والمغري داندي قلتي لي اي جاندي تكليب تحساندي مغري حكي دوكاندي عادات كلهم فتك وروم ووردك اسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا دولي عوجا فرا عليه تبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لا نرقولي تنوكم نازولا لا لي ولا يجارد عنا سورة فتنوي نازولا جارد عنا سورة اللي ولو تقليد تحسان اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما ريحكي دوكشان لي ولا حونا وبوارنا لي ولا منتو فناتنا لا لي ولا لينا لا لي ولا لي دليل برا برا دولي عوجا فرا عليه تبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لا نرقولي تنوكم نازولا لا لي ولا يجارد عنا سورة فتنوي نازولا جارد عنا سورة اللي ولو سلام تقطعت نايز channel كما يتخونوا تبوكت كونوا ناي وتر تمنيتنان بحقنانيو لو مون كم وترو هقداسن وانا وانت حستوتات حزنا لكم متينا لنا كساب موداتا نايز بدأ بسانا كتصنحوا بخبرنا عدم لايك بمقبار مسانا كتجمرو دما لايك قبرو شير قبرو ريتوغ من حسابكم انقرفو نايز channel كدما كل جزي دقفتنا تخونوا نعاهم يمتوني زبالنا حبريتان خنا متصبزو هنا عندكم من نتعرن توم كل جزء تحجزونا دما يغني لنا كنبل دالي لومي أجي أقدر أسزخون حبريتاينا كنت ببزح من قد دما زخوني اتزلو كنتات وان بعلو مسات إن خوني خيس لزلو بزح introductions اللي كونن مجمريا بزن جمر بوليتيكا وتنتانات رادي كونس دراما وممكن رينا دراما ولا فيلم غير كمون صدوان قليوس Iran, where the United States and Israel continues to strike hundreds of targets every single day. Joining us now with more, Jonathan Hunt is live from Israel with the latest. Good evening, Jonathan. Good evening to you, Lawrence. And there is concerning news first tonight out of Saudi Arabia, where an Iranian attack on the Prince Sultan base there has apparently damaged at least several U.S. refueling tankers and also injured around a dozen U.S. servicemen. We're awaiting more details from that, but that reporting from the Wall Street Journal. Or that coming, of course, as President Trump continues to say that the U.S. is winning in this conflict and winning easily. Here's the president. كم تري وزلهم تزينا كابينا بيخيد كم زلو يو زنقر زلو دونالد ترامب أم نفسه كف أم عالطلت سلسة جزينا زكينات نسعر لنا نودو لنا نابلي زارب أبقى حقاً أمريكا أب كل بوتاتات زبط إنا نسمع زلنا زنريا زلنا هذا عبي وتهدراو بيزنا أمريكا بسعودية حيال زخونة بتقعد كم زوردون بزوع كسارتات كم عبوني زنقر زلو زمالة دما قبل علتن أزيو بزح بيزاتنا أمريكا أب كل مداي زهر مزلو كابا حليفهم حجون بتتقاقامي استراتيجيكان علامات نزتبها البوتاتات أم هرام وفيرا خمزلا تنقر زلا إيران نهار ملنا ترى يكون حجي شفت بزلو من قدون كريو جميرة مالو كم تناي عربا وعالم زخا بأفكام زراب أخول كم زي كونه تايدا بتكبر كترد كتكلالك دونالد ترامب أما عالتك التسلسة جزي نسعر لنا نتفع لنا زبل زرباك زربي وعلالو قد حققن نيب حقق يدعو دلو انتاي مالتي خطعوت ترقمناتو حجد ما كابتي وشمت حرموز كعصو
ክኸፍት ዘይምኻሉ ጥራይ ደይኮነ ሑቲ ኣገዳሲ ውሳነ ሂቦም ኣለዉ እዚ ውሳነ እዚ ድማ ነቲ ገማግም ባሕርና ወይ እውን ኣፍ ደገ ባሕርና እውን ናብ ማዕከል ነቲ ኩናት ናብ ገማግም ባሕርና ክስሕቦ ከም ዝኽእል እዩ ዝንገር ዘሎ ስለዚ ብኩሉ መንገዲ ክንሪኦ ኢና እቲ ዲቤት ዶናልድ ትራምፕ ይስዕር ኣለኹ ዝብል ሓቅነት ከም ዘይብሉ ዳርጋ ኣብ ኩሉና ተረዳድኡ ይመፁ ኣለዉ ኣብ ርእሱ እዚ ዶናልድ ትራምፕ እቲ ኩነታት እናኸበደ ይኸይድ ስለ ዘሎ ዶናልድ ትራምፕ ድማ እታ ርእሱ እውን ምስጢር ክትዕቅብ ስለ ዘይትኽእል ኣብ ነፍሲ ወከፍ ኣፍዞ ዝኸፈተሉ ብዙሕ ምስጢር ከውፅእ ንሪኦ ኣለና ፖለቲካ ናይ ኣሜሪካ ድማ ተመቒሉ ኣሎ ተዓዊትና ዲና ይተዓወትና እንታይ ማለት እዩ ክዓወት ኣበይ ዘሎ ተዓወት ከምኡ ድማ ምስ ኔቶ ዘሎ ሽግር ናይ ነዳዲ ዘሎ ሽግር ኤቭሪዌር there is a crack ኣብ ኩሉ ቦታታት ዝተኸፈተ ጋፍ ንርኢ ኣለና መጀመርያ ዲቤት ናይ ኣሜሪካውያን ንስማዕ እንታይ ማለት እዩ ተዓወት ኣበይ ዘሎ ተዓወት ኢሎም ግር ክብሎም ከሎ ክንርኢ ኢና Trump that this war is won. I agree that we have devastated. Do you agree that we've won? He said we've won. Yes or no? It's not a hard question. Well, I mean, if you consider a condition of winning, destroying their military capabilities, their missile capabilities. We haven't. Wait, if that's true, why can't the Strait of Hormuz be open if their military is destroyed? Nice try, Adam. Exactly. ስለዚ ስዕርና ዲና ይሰዓርና እቲ ሪፐብሊካን ነቶም ዶናልድ ትራምፕ ዝከላኸልሉ ዘለዉ ከባድ ዝኾነት ሕልታ እያ ስዕርና ይብለኩም ኣሎ ፕሬዚደንት ናትኩም ግን ስዕርና እንተኮይና ቀደም ዝነበረ ፀገም ወይ ቀደም ዘይነበረ ፀገም ወሽመጥ ሕርሙዝ እንታይ ኮይኑ ተዓፅዩ ኣሎ ሕጂ why are we facing ናይ ቁጠባ ፀገም ዘጋጥም ዘሎ ንዓለም ናይ ነዳዲ ናይ ካልእ ሽግር ዘጋጥም ዘሎ ስለምንታይ እዩ ስለዚ እታ ስዕርና ትብል ዘረባ ካብ ሓንጎልኩም ተኣለኹማ እታ ዝበለፀት የብሎ ወየት ፕሬዚደንት ኣብ ዝኸደ ኣፉ ዝኸፈታ ድማ ተገማጣለ ዘረባ ይዝህብ They're finished. We've won. Let me say we've won. You know, you never like to say too early you won. We won. We won the bet. In the first hour it was over. In the first hour, it was over, he said. And yet, bombs continue to fall. Troops continue to head to the region. What does this even mean anymore, Ken Cuccinelli? Well, ሕጂ እቲ ዘረባን ተዲቤትን ተደጋጋሚ ዶናልድ ትራምፕ ኣብታ ቀዳመይቲ ሰዓት ስዒርና ካብታ ቀዳመይቲ ሰዓት ኣቢልና ኢና ክንስዕር ጀሚርና ንስዕር ዘለናን እዩ ዝብል ዘሎ ኤንድ እቲ ኩናት ግን ይቕፅል ኣሎ እስራን ድሮ ናብ ወርሒ ተፀጊዑ ኣሎ እቲ ኩናት ሕጂ እውን ኣብዚ ዝመፅእ ዘሎ ንክኸብድ እምበር ንክፈኩስ ዘርኢ ኩነታት ንርኢ ኣለና እዩ ዝበሃል ዘሎ ስለዚ እንታይ ማለት እዩ ዶናልድ ትራምፕ ከምኡ ዝብል ዘሎ ንዝብል ዘረባ ማንም ዲፈንድ ክገብሮ ይክእልን የስ ቦምባታት ይድርብሎ ይዕንሎ ትሕቲ ቅርፂ ይሃርም ኣሎ ገለዚታት ይግበር ኣሎ እዩ ነዚ ዝክሕሰብ የለን እንታይ ግን እቲ ስዒርና እናተባሃለ ወተሃደራት ተወሳኺ ክትእቱ ካልእ 200 ቢልዮን ገንዘብ ባጀት ሃቡን ምባል ንኻልኦት ንኔቶን ንገለን ሓግዙን እናበልካ ምእዋይ እንታይ ማለት እዩ እቲ ተዓዊትና ዝብል ድሮ ኣብ ዲቤት ናይ ፖለቲካ ናይ ኣሜሪካ ዓብ ክሳራ ገጢሞ ኣሎ እቶም ንዑ ክከላኸሉ ዝፍትኑ ዘለዉ ድማ it's really sad What's happening on the ground, and that's the scary part here. There are two separate conversations that are happening when we're doing these debates. There's a conversation that you guys are having, which is just whatever the administration says on any given day. One day we've won, the next day there's negotiations, the next day we've won again. But there's the actual on-the-ground reality that we are mobilizing thousands of troops to the Middle East. We are asking for $200 billion for this war. And I don't know, what are we getting for this? 86-year-old Khamenei was replaced with his 30-year younger son, who's more radical, more extreme, is purging moderate. ከም ትሪእዎ ዘለኹም እቶም ዴሞክራትስ መፍተቶም እዮም ረኺቦም ዘለዉ ዘገርም እዩ ዴሞክራትስ ዳርጋታ ኣውቲስታ ናይታ መኪና ኮይኖም እዮም ሕጂ ሪፐብሊካን ንዶናልድ ትራምፕ ኣብ መዓልቲ 6 ዓይነት ዘረባ ዝዛረብ ዘሎ ክከላኸሉ ድከቶም ፀጊቦም ኣለዉ እዚ እቲ ዲቤት እቲ ፖለቲካል ዲስኮርስ ዝኸይድ ዘሎ እዩ መናብሮ ይኸብድ ኣሎ ሰራዊት መዓልታዊ ይቕተሉ ኣለዉ ወታደራዊ ቤዛት ናይ ኣሜሪካ look at this is crazy man of American and Israeli bombs fell on Iran on February the 28th. The Iranians have struck. ክልተ ከሪአኩም እየ ኣብዚ ክልተ ሪፖርት ወፂኡ ኣሎ መጀመርያ ኢራናውያን ሪፖርት ክገብርዎ ከለዉ ረእዩ The wave of operations 83 and 84, the 84th wave, had a very special target. That was here in the heart of Saudi Arabia, the American base Al-Murj or King Salman base. A base that was precisely targeted by our missiles, the platforms that were on it. The platforms that were located on the runway of this base, as you could previously see on the flight radar website, just as you can see in that small image. This is exactly the spot where the KC-135 tankers were stationed. The American enemy would take off from Saudi Arabia and refuel their fighter jets over the Persian Gulf. ከም ትሪእዎ ዘለኹም ኢራን ፊት ንፊት ኮይኖም ነቲ ኩነታት ብሳተላይት ኢሜጅስ እናተጠቀሙ ከመይ ጌርና ንሃርሞ ከም ዘለና ርአዩ ይብላ ኣሎ ሚሳይል ናትና ካበይ ተበጊሱ ኣብ ስዑድ ዓረብ ኣብቲ ናይ ኣሜሪካ ቤዝ ናይ ሓደ ዓብዪ ወታደራዊ ቤዝ ናይ ኣሜሪካ ኣብ ስዑድያ ዘሎ ሃሪሞም እንታይ የቃፅሉ ከም ዘለውን ከመይ ዝበላ ነፈርቲ ከም ዝሃረሙን ኣብ ድሮ ክንደይ ወታደራት ቆሲሎም ኣለዉ ይብሉ ኣለዉ ኣሜሪካውያን እውን ተኣመኑሉ እዩ እዚ ስለዚ
تكوينات مليسيو يسفحفعن كبدناتو نعبي خيدالون كسارة نا أمريكا دما مجلس أبزيرو كبولو درجة بزح كساراتي وردالو أمريكا كم زعينت كسارة أب كوينات أقاتي ما يفلت يا يفلتن نتوم ناي تاريخ مصنعاتو تكايتو هنقت فلكم نخلينا بحفشاقن دونالد ترامب كم زبلو زلو زسعر زلو نا إيران حيلي الرئيل انتايدا نا أمريكا مليسيو زنبركق زلو ننوح وان ساتلايت ايميجز من البات زنا ايران بروباغندا يقبروا له كتبل تخلي خاغن ساتلايت ايميجز غيرهم بيفور اند افتر نا غبريم زور يزلو سلازي من الباتنا ايران ميديا كمي غير كتابنو زبل سبالنا امريكا مي غير كتابنو قطب لي زغباكا ግን ሓደ ዴይሊ ሜል ዝበሃል ናይ ብሪጣንያ ዘውፅኦ ድማ እዚ ብዝከረየኩም ፀናዕኩዩ ነቲ ኩናት ካብ ኩሉ ይዓልይዎ ኣለዉ እዚ በይዛት ሃሪሙ ዝበሃል ዘሎ ከምኡ ድማ ትሕቲ ቅርፂ ናይ ኤሮጳን ናይ ሃገራት ዓረብ ከምኡ ድማ ወታደራዊ በይዛት ናይ ኣሜሪካ ተሃሪሙ ዝበሃል ዘሎ እንታይ ይመስል ኢሎም ዝገበርዎ መፅናዕቲ ረይዎ ቢፎር fighter jets, drones, and transport planes. That's around 3 times the base's usual level. Among the aircraft visible were some of the most advanced in America's arsenal, including F-35 stealth fighter bombers. Also spotted were F-16 fighter bombers and F-15 air superiority fighters. This is clearly more than just a logistics base. Taken together, those aircraft represent the tip of the American spear meant to pierce Iran's air defenses. Some were seen parked in the open, others likely contained in aircraft shelters hidden from satellite view. The base sits more than 500 miles from Iran, far enough to put it beyond many of Iran's shorter-range weapons. And yet, the base was hit several times in the opening days of the war. One of the most significant hits, shown here in this image from March the 2nd. كم تريو زلهم أتي بيزات حركة أبي بيز ناتهم أب جوردان زلو يزي على موافق اير بيز بهزلونا جوردان مالتيون امريكا عب بيز ابزلو بتدغاغامي كم زتحرمه زر زلو يمزرو يزلو حدا بحدا ساتلايت مجلس نارايو بقدميتن بدحريتن قدمن دحراين نابولو مالت زرينا زلو يم زدما ايران بتدغاغامي نتوم اقدستي وتهدراويان معسكرات امريكا ببليونا زتمن حبتن وتهدراو عقبنا امريكا تخزينو لزلو بوتا حمد جيراتو كم زلاي زنقر زلو ازي حق زماسي خوص እቲ ኩናት ቁሩብ ካብ ፕሮፓጋንዳ መልክዕ ወፂኡ ዶናልድ ትራምፕ ተሓታትነት ክቐርቦም ዝጀመረ ሽዑ እንታይ ዓይነት ክሳራ ይወርዶ ነይሩ እንታይ ዓይነት ዕንወት ይወርዶ ነይሩ ኣብ ባይቶናቶም ክዝረበሉ ክጅምር እዩ and we will witness ሓደ ዓብይ ታሪኻዊ ነውፅ ክንሰምዕ ምዃንና እዩ ዝንገር ዘሎ ስለዚ እቲ ሓቂ ሸፊኖሞ ሳተላይት ኢሜጅስ ከም ዘይወፅእ እናገበሩ ንሓቂ ቀቢሮም እዮም ዝኸዱ ዘሎ እንዳ ዶናልድ ትራምፕ ንነዊሕ ግን ክትቀብሮ ይትኽእልኒ ኢኻ ብፍላይ ድማ ዝመፅእ ዘሎ ሚድ ተርምስ ዝበሃል ዘሎ ምርጫ ዴሞክራትስ ኣብቲ ሃውስ ከምኡ ድማ ኣብ ሰነት حيلهم دحرمتهم دونالد ترامب أبا خلو I think تصرات ناتو بأمريكا تصرات تاي بحال ريهاب ندات صلولات مخادي كحشة مهنيات كتصللوا مخانم فلوتي ما عتحتو تاتي زلهم زي تملس زلو حجي نتي حاوسن سنتين تقوصاصي رسل زل ريبابليكان زغون نجار كقبروا لهم زي كله غير ومالو مستزيجن نتكلتي تشامبرس اندحر تقوصاصي رم فلاي then he will have a nightmare يمزول وزلو تكسارنا أمريكا جن كم زنريه زلنا دونالد ترامب جن كم زعينت كسارة يقاطم خمسة لين قريلا ملو بملو قبل التنت كم زلو إيران دما ولا حنت عام خمسة بالله كل نجاراتها إير فورس ناتا نيف ناتا قالت في زبل زلو اتحققن نتزلو كنتات ولا تي عبيت إير ديفنس سيستم ناتون كم بعد تاد عمسلو ناي رادارات ناتهم عبيت رادارات ناتهم تحريمو خمزلون عبك سارة وريدو خمزلون زد ما مهرام نايت إير ديفنس سيستم ويكانايت رادار ترايدي كونه بعابيو التكوينات ناخد قصلون كبيديو لان كان دونالد ترامب حتى قد داست حق تزاري بلو حق لما كاب دونالد ترامب يركبي كل زي يكون ندحسو sometimes he tells us the truth of سمعوه. There's a problem when we noticed at 1 o'clock in the morning, every 32 seconds, another airplane, a very fast plane, was coming off the deck of an aircraft carrier. That's actually the biggest aircraft carrier in the world. And every 32 seconds, boom, boom, boom. And it was 1 o'clock in the morning, so we said, okay, I think we're in trouble. But they were ready for us, Johnny. And we were ready. He said we were ready, and then they hit us, and they came from 17 different angles. They were here, they were there. We ran for our lives. It was over. And it was that for him. We knew there was a problem. إذا جراد فورد تبالت هذا عبيد إيركرافت كارير ناتو معنا فرتي بدقائق ناتن ساني نيران زهر ما زنبرين تبق سرحنا غلنا بعسرت شو عت فازن متيوم بزي بتيو زي تبهله شفتي فن زقدفانا هدما بكا نفسي او انه خيني لو مني بلا تحكي دوس زلو تا
ኤርክራፍት ካሪየር ኣይተሓረመትን ኢሎም እዮም ዝሕሱ ነይሮም ዶናልድ ትራምፕ ግን ኣይትስኣን ልብና ኣጥፍዮምላ ብየማንን ፀጋምን መፅኦም ምስ ዘበጡና ኢና ልበይ ኣውፅእኒ ኮይኑ ህድማ ኮይና እታ ጉዳይ ይብላ ኣሎ ስለዚ ሓቅታት ዶናልድ ትራምፕ ይዛረብ እዩ ከይተረድኦ ግን ፈሊጡ ዝዛረቡ ከይመስለኩም እዚ ድማ ሓደ ዓብይ ሬቨሌሽን እዩ እቲ ዝዓብየ ነፋሪት ኩናት ናቶም ቴክኒካዊ ፀገም ኣጋጢሞ ኢሎም ዝህደምዋ ቴክኒካዊ ፀገም ኣጋጢሞ ኣይኮነን ዘቢጦም ስለ ዝገደፍዋ ምዃኑ ይእመን ከም ዘሎ እዩ ዝንገር ዘሎ which is a very very interesting thing so ሕጂ ንቐፅል ናብ ካልእ መዓዝን ክንከይድ ኢና ምስ ኔቶ ዘሎ ባእሲ ድማ ንርኢ መጀመርያ G7 ተራኺቦም ቀኒዮም እንታይ ኮይኖም 7 foreign ministers are meeting for a second day in Paris to discuss the Russia-Ukraine conflict amid deep division within the group over the U.S.-Israeli war with Iran. U.S. Secretary of State Marco Rubio is at the talks, and he is expected to face pressure from America's allies to de-escalate the conflict in the Middle East. The war is having an impact on the global economy, with crude oil shortages threatening to drive up prices for consumers. Before the G7 talks, the EU's foreign ሕጂ እንታይ ክንርኢ ናብዚ መጀመርያ እዚ G7 ዝበሃል ዋዕላ ተኻይዱ ነይሩ ኣሜሪካ ድማ ነዚ ሓሳብ ዝክሸጥ ኢላ መፅያ ነይራ ኣብዚ G7 ነዚ ኩናት ናይ ኢራን ናብዚኦም ሃገራት እዚኣቶም ክሸጥዎ ሽዑ ብገንዘብ ብንዋድ ብኻሊድ ናብዚ ኩናት እዚ ንክእትውዎም ብፍላይ ነቲ ወሽመጥ ሕርሙዝ ንምኽፋት ክጥቀምሎም እዮም ሓሲቦም ነይሮም ኣጋጣሚ ክንብላይ ንኽእል ኢና ኤሮጳ ንመጀመርያ ስረ ገይሮም እምቢ ኢሎም ኣለው ይመስሉ ምክንያቱ እምቢ ዘበሎም ምክንያት ድማ ኣለዎ ንባዕሎም ኣብ ከቢድ ዝኾነ ወጥራት እዮም ከለዉ ብጉዳይ ናይ ዩክሬን ማለት እዩ ዩክሬን ሕማቕ እያ ዘላ ዩክሬን ኣዝያ ሕማቕ ስለ ዘላ ኣብኡ ኣሜሪካ ድማ ጠሊማቶም ስለ ዘላ ናበይ ክንከይድ ኢና እናበሉ ከለዉ ሕጂ ድማ ተወሳኺ ኣብ ናይ ኢራን ኣትዮም ሓደ የብሎም እውን ክገብሩ ዓቕሚ የብሎም ክሕግዝሉ ዝኽእሉ ግን ኣብ ዕዳ ኣትዮም እዮም ዝሕግዙ ኩሉ ግዜ ንዑ ክገብሩ ስለዘይተኻእለ ኣይተሰማምዑን ኣለው እቲ ርክብ ድማ ጽቡቕ ከም ዘይነበረ እዩ ዝንገር ዘሎ ስለዚ ተጎራፊጦም ከይተረዳድኡ ከም ዝተፈለዩ እዮም ዝንገር ዘሎ ከም ዘይተረዳድኡ ድማ ኣብቲ ዘረባናቶም ክንሰምዕ ኢና ምክንያቱ ቀዳምነታት ናቶም ነንበይኑ ኮይኑ ከም ዘሎ እዩ ዝንገር ዘሎ ነፍሲ ወከፍ ኤሮጳ ናቶም ፕራዮሪቲ ካልእ ኮይኑሎ ምናልባት ነታ ናይ ዩሮፒያን ዩኒየን ፎሬን ሚኒስተር ዘለዎም ቀዳምነታት ክትዛረብ ከላ ክንሰምዓ ኢና from Russia which she says is helping Iran to quote kill Americans. We see that Russia is helping Iran with intelligence to target Americans, to kill Americans, and Russia is also supporting Iran now with the drones so that they can attack neighboring countries and also U.S. military bases. So these wars are very much interlinked. So እዚኣ ከም ትፈልጥዋ ካያ ካላስ ትበሃል ናይ ኤሮጳ ቶፕ ፎሬን ሚኒስተር ወይ ከዓ ኮሚሽነር ናይ ፎሬን ዲፕሎማሲ እንድያ ብጀካ ራሻ ካብ መልሓሳ ካልኣይ ይወፅን እዩ ኩሉ ነገር ንዓ ኩሉ ኣብ ዓለም ዘሎ ብራሽያ ትገልጾሳ ስለዚ ካልእ ስለዘይ ትፈልጥ እጅ እውን ትብላላ ራሽያ ያኮነቱ ኩናት ናይ ኢራን ተካብዶ ዘላ ስለዚ ንራሽያ ንምስዓር ኣሜሪካ ስለምንታይ ዘይትሕግዝ ንዩክሬን እዮም ዝትብል ትበላ ስለዚ ስነመጎት ናታ ኩሉ ነገር ኩሉ ፀገም ኣብ ዓለም ዘሎ ምስ ራሽያ ኮኔክት ክትገብረለካ ንራሽያ ድማ ንምድኻም ክንጥቀመሉ ኣለና እያ ትብል እንታይ ዓይነት ፅልኢ ዘለዋ ልዕሊ ራሽያ ኣይፈልጥን እየ እዚኣ ስለ ዘላ ድማ ኤሮጳ ኣብዚ ሕጂ እዋን ኣብዚ ሕጂ ተፈጢሩ ዘሎ ኤሮጳ ምስ ራሽያ ክዕረቑ እዩ ዝግብኦ እዚ ፀገም እዚ ኣሜሪካ ከመይ ጌራ ብጉድጓት እትዎም ከም ዘላ ማንም ኤሮጳ ተረዲዎ ኣሎ ዝገይም እዚ ኤሮጳ ኣሜሪካ ንኩሉ እቲ ፀገማት ናይ ነዳድን ገለን ፈጢራ ጥራይ ዘይኮነስ ከም ዝኸፍእ እናገበረት ናታ ጋዝን ነዳድን ብክቡር ዋጋ ብሓይሊ ንኤሮጳውያን ዓብዲል ንክገብሩ ትግድዶም ኣላ ብፍርቂ ዋጋ ናቱ ካብ ራሽያ ብፓይፕላይን ክመፅኦም ዝኽእል እዩ ቁጠባ ናይ ኤሮጳ ድማ ከም ብሓድሽ ተስፋ መሃለዎ እንተኾነ በዓል እዚኣ ኣብ ቅድሚት ተምፂኻ ደይመደይሎም እዮም ድማ ኣምፂኦማ ራሽያ ፀማም ሓደ ደርፉ ትብል ምስላ ትፈልጥዋ ተኮይንኩም ነዚያ እያ ትውክል ካብ ኣብ ስልጣን ትመፅእ ብጀካ ኣንፃር ራሽያ ክወድቕ ኣሎ ኣብ ባይታ ድማ ዘይረአ ዘሎ ብቁጠባ ትወድቕ ትረአየላን ራሽያ ፑቲን እቲ ዝበለፀ መድረክ ንዑ እዛ ዝሓለፈት ወርሒ ኩናት ናይ ዩክሬን ናይ ኢራን ካብ ዝጅምር እዩ ምክንያቱ ነዳድናቱ 34% ተወሲኹሉ እገዳ ተላዒሉሉ ቢልዮናት ዝግሕጥ ዘሎ ኣብ መዓልቲ 700 ሚልዮን ዲገለመለ ይእትሉ እዮም ዝብሉ ዘሎ እንታይ ማለት እዩ ሪጋይ ድማ ነቲ ናይ ራሽያ ነዳድን ምርካብ ሪጋይ ዝግበር ዘሎ ስለዚ ንሳቶም ነቲ ዕድል ተጠቒሞም ኣሜሪካ ናብትን ትፃፋዕ እዚኣቶም ግን ደሪቆም ኣብኡ ዲፕሎማሲ ይፈልጡ ስትራቴጂ ይፈልጡ ኣብ ኣይስሕንዋ ኣለዉ ብሓፈሻ ከም ትሪእዎ ዘለኹም እቲ ዕላማና ቀንዲ ነዚ ንራሽያ ምውዳቕ ዳይ ክኸውን ዘሎ እምበር ኣብቲ ንኸደሉ ምክንያት የለን እዮም ዝብሉ ዘሎ እዚ እንታይ ዘርእየካ ኔቶ ኣብቲ G7 ኣብ ሓደ መዕለቢ ክበፅሕ ከም ዘይከኣለ እዚ ከዓ ሓደ ካብቲ ንሳቶም ዘለዎም ፀገማትን እቲ ኣብ ጣውላ ዘሎ ኣብ ጉዳያት ናይ ክልቲኦም ሃገራት ናይ ክልቲኦም ብሎክ ዘሎ ሽግር ኢና ንርኢ ዘለና ካብኡ ውፅእ ኢልካ ከመይ ከም ዝነበረ ብድሕሪ መጋረጃ ሓደ ጋዜጠኛ ገሊፅዎ ነይሩ ግን
دونالد ترامب I think التحبريتا مسمصو نيتو مصراف كم سرحي له تتحيزوا له. With NATO, they didn't come to our aid. I didn't try too hard, actually, because I wanted to prove a point. I didn't sell. They probably think I'm a lousy salesman. They said, I said, would you like to help us? To President of France, Macron, nice guy. He is a nice guy. They said, Emmanuel, would you like to help? Yes. As soon as the war's over, we will send ships. I said, no. I don't want it when the war's over. I want it before we start. And UK, our longest ally, nobody ever thought this was possible. I said to the Prime Minister, I said, Mr. Prime Minister, we'd like you to have 2 aircraft carriers. They're little ones. They're not very good. I know they don't go fast, and I know they don't work very well, but we could probably use them maybe for helicopters. And they said, yes, we are preparing them. I said, when will they be ready? Maybe in a month or 2. Oh, great. That's wonderful. ببعد يتصرفوا بزلو أوروبا تتبايل بوتا دراو عقم كلتا عقرين زي تكسا فرنسان انجليزن مالتيو نفرنسا بزدول كله إيمانويل ماكرون نايس جايز ولا زي دويلة كم زلو قداي ما أبتو كوينات كتحجزونات خلو دايلوس كنحجزوكم نخلنا قم كوينات تطوكوا لا غدا كوينات تطو مزبلينا كنحجزوكم نغل كوينات تطو ديري لا انت كتحجزنا دي اللي قالي ليو قتيلو دما ان يوكي مزدولنا دما تعبيد مالو يتزربا كتحجزونا تقولوا دو نفلتينا تمراخب كيناتنا تكم تخكل كم زي سرحان مع تصقم كم زله وننجن ولا قال هليكوبترات متنسك انت كملن قالت مزبلنا بقى كم فتنينا دحان ما اسك تدالون تقولوا دحر ورحي دحر ورحي انت مالتي مره يتصرفهم زلا بنفسه كف عدل درغه بزيد ما صبغ زمدنا نازلوا زمدنا نخت أكم أي حجزني يمزلوا زلوا. I said, are you going to help us? Yes, we're going to help you. When the war is finished, we will be there. This is NATO. And I've always said NATO's a paper tiger. And I've always said we help NATO, but they'll never help us. And if the big one ever happened, and I don't think it will, but if the big one ever happened, I guarantee you they wouldn't be there. And we learned from that. And remember what I said, because they made a big mistake. They were not there. The Chancellor of Germany, these are all friends of mine, Friedrich, the Chancellor of Germany, he said, this is not our war. We have nothing to do. Well, you... كم تري وزلهم صبوق يريون نيتو زيشفا زلو زياتهم زيوم نيتو بيبر تايجر مالت ناي ورقات حيلمبر عبايتا زي بليو نزا زربا زي من تزاري باني رذكرو صبوق يركم ذكروا يس بريزنت سياس نيتو اب اي سي يو زلو يلو اب تخاطب له نوتفال نبلو بزنعنا بناي إمرجنسي أبي إمرجنسي ستيشن زولي نيتو نعون مبربار يوزو كيناتنا يوكرين زقبر زولو يوكرين غير كان راشا كان عرمير كانت نيتو داق مايك تحنصو زب حالتنا برا بمبال بالسفحة كيناتنا يوكرين كجمر كله زبالو زربانيرو لكا دونالد ترامب لما دحر خندي عامت مسيو دحر 4 عام تايب لالو نيتو is a paper tiger بزي أمريكا حيلي نا أمريكان تالي قالو نا ورقات نبر قم نقر زلو حيلي كم زي كوني أبريل فتنان تمسيو وكينات تمسيو ودما بزي أمريكا ولا حنت خجبر زغل عقمي كونن زياتهم يوم دماتهم سانا زلو شجر تجتي منا نيتو نا شمبر ترجم زلو محبر كم زي كوني يرد عنه اللي يبلع له خلاتهم دم حدا بحدا النات قصة يزلفوا من يواردوا من هالو زيادة ما صبغ زمدنا الحولنا عيتفترني هتبال بتخكل كتفتر هيتخلني كفتر كم زي كل دمان رلنا سلازي كل زنريو زلنا زتحاحز نجاريو أوروباويان سوغي لما يكونوا زريو زلهم أوروباويان كمل سولي جميرة مالو مخنياتو بجرمن نازو فول بلوها أبا فينشون بس هو مالو زقو دايزي سموها Well, look, this is first of all the second day of G7 ministers meeting. The foreign ministers also met yesterday. Look, Europe has been categorical on this, and the French defense army minister basically repeated it today. This war is, quote, not ours. Europe wanted nothing to do with this war. It never asked to be a part of it. It says it was not consulted when the U.S. and Israel decided to tag team effort launch those first strikes on February 28th. Europe was standing there on the sidelines. It was as aghast as a lot of the rest of the world. And right now, yet it is left like the rest of the world and the rest of the انت يوم زبلو زلو زي كوينات زي اي تنقرنان اي تحبرنان اوروبا دما اب نا امريكا عندي رازاتو تو غداي زليلنا عتو لمخنيات اي راينان يزلو سلازي اوروبايان نخيسو مابزيا غداي زيا مساخاتينا اب شجرناتكا كنقوماتا فقادنياتا تايكونان يلو مخم زلو تري لو ميزنقر زلو بل اذا ترزيا كسع كندي يعقبوا يكونوا بحجينا كنري but at the end of the day كنتات أوروبايان قرب دلدل لهم يخدوا خمسلو أبحاد نجار رجيتهم يخدلو بار نابتنا عرب جزنا نسكر what is going on أفكرت عرب
this war, the battlefield seems to be shifting. Airstrikes intensifying on Iran. IRGC forces increasing their retaliatory strikes. Iran issuing a chilling warning to the US soldiers, asking civilians to leave the area where troops are stationed. And now, US troops are being forced to move. Take a look. Well, this is yet another example of هجي انتاي زبل زرباينا نسمع زلنا بفلاي حنتي بزي حنتي ريبورت قريبهم نيرهم هذا ورحي هاجرات عرب هذا ورحي اب جي سي سي مالتيو هذا ورحي كمي كم زنبرينا نرزلنا بقطبا بمنبابرو بصتا بكل درجه تحريمات لاب زل هاجرات عرب هذا ورحي حليفو مالو زكوينات كابز جمر حجون انت قونه دما نتكوينات مفتحي يرأي يلن مليسو نا تبلاشي وزخي زلو قداي امبر نا تفتح زخي نجر كم زي اللي نجر زلو سلازي جي سي سي هاجرات كبيت خونه فتنا قتي مونالو اتفتنا دما حجنا بزقاده دملكع نا تغير يخيد كم زلو يزنجر زلو هاجرات عرب سيمبلي كونتاتنا توم ان باسي يخيد كم زلو يزنجر Pacific again crossed all red lines. They closed the Strait of Hormuz and imposed fees for passing through the Strait of Hormuz. That is an aggression and a violation of the United Nations Agreement on Maritime Safety. Across the region, thousands of flights, tens of thousands of passengers, and millions of workers have been affected. أنت كيس جركو كلهم مسحق كل جزء كبكم سلازدلي ناي مسحق كاب سويسرلاند زمسات كبكم أمريكا سجبر ودراما كان مخندي عمتاسي سويسرلاند انتاي جيرومي رومي لهم تما هاك زبحال ميسايل كاب أمريكا نخجزو معد جنزب كفيلو ميروم دحر خندي عمتات سويسرلاند انتاي لهم أين هبكم ناتي تما هاك نصرحو سلازي كالنا أين هبكم لنا إلهم مالتيو. The US said they can't deliver. نتي أزسكم كنا بسألكم أين خلينا إلهم. سويسرلاند دما من دحر نتي تما هاك ميسايل دي تبونات خوينكم نحنا دما ينخف لنا جرباون زدلي كنا نتي زأزس كان تزهي بكا جنزبها بالنسبة لك مغنيات يلن. أمريكا كنت هاجرهم مسكة؟ No مخفال سقط كفليهم. ما في حاجة للبعض زيو. انتهي لهم no مخفال سقط كفليهم دحرت جنزب زي تبونا خوينكم دما نزل F-30 حمشتن نخد جزء كفيلكم مزل لهم جنزب كأخن وسدينا. تايزغونه ما في أنا إذا هاجر النت وكون بيني يكون المهم زلوا تقول له أب أمريكا زلنا النت كم معلتنا معلتي زم كل زل يوم زلوا كم يجير كم زيادهم أمريكا زغونه يكون ديل كتجبر تخلي زبال زلوا زي أبنا سويس ميديا وتيزنا بريو تن مسائلات كنا بكم يكون أنت بايلهم كاوز عيدما جنزة بين ملسلكم لنا كابتن F-30 حمشان كفيلكم مزلهم كن وسدينا حسابنا جن تن مسائل سأيتصبي وني لهم مالو سويس كا مچم كابتن يوقع غرغر د حسبوا زنبرو نابتن سلام مدرخ نخم لوسيم زحجزوم زلو انا كنت حقسه دونالد ترامب يقن يلنا قازي هابكايو معناتو يس او تدرا مخلوا ذا هجر دلي ግን ምስ መን ተዋጊና ኢና ክንዋፃ ከምታ ናይ ቀደምና ኒውትራል ኮይንካ ክዋጉ ከለው ሰላም ክመጽእ ክጽዕር ክትክል ኣለካ ብዘን ዝሓለፈ ዓመታት ትመርሕነት ናይ ስዊስ ቫይረስ እንዲኣትይዎ ዘሎ ዝብላነ ካብታ ኒውትራሊቲ ወፂኦም ኣብዚ ኤውሮጳና ናብ ኔቶ ገጾም ክጽጉዑ እዮም ዝፍትኑ ዘለው أمريكا دما دحنتو أصوارا ينشطلكم من نايلاتهم نالكا جنزبهم دما قمار تبليعهم أبز حلفنا إذن F-30 حمشتن وانتقد كما عين الدراما قاتي منيرو ب4 بليون دي ولا ب5 بليون ترداديهم زنبرو واقا وسيخي لهم اتي سويس اوردرز قبرو لقزي أبتقزيو كندي نتنفرت سريحهم زركبوهم بعلوم نتقزي نادنا ويوزنهم دحر واقا وسيغيو كندز بيليون وسوق تبايلهم كندي ازارابي ناي كوميدي مزاربو خويني رابزي حجون انت خونا سويس زغرده كنتا تغاطمالو مچم امريكا كسع كندي مافيا ستيت كوينا خمزلا حجز بحال زي تفلت ناي بيزنس تيرمز اند كونديشنز زي تخبر حجر كوينالا ازون مسحق خونا كميله نغتل نافقرات عرب كناتينا بفلاي ناب سعوديه فلوي نغر علن لومي. Well, this is yet another example of what many Gulf states have been warning about since well before this war began, that the longer it goes on, once it begins, the longer it goes on, it will only become more expensive and more complex. And the Gulf states have gone up against the Houthis before, and this will certainly be something that will be raising the alarm in 24. Breaking news that is coming in. Kuwait state news agency said that the Kuwait International Airport was subjected to several drone attacks and no injuries have been reported. Kuwait Civil Aviation كم تري وزن لهم هجرات عرب كبيت زخونة فتنا أبزلوا واللي جزء معلتاوي حدش نجاري زقاتم زلوا ناي كويت ايربورت حجون دقيمو كم استحرمه كنجر كله بزح علامات الدماء يهرم كم زلوا أب أبو دابي أب قطر أب أبو دابي أب سعودية
نو أب إمارات أب سعودية ببزحي يهرمو كم زلون تنا إيران ميديا بعلو زحبرو زلو ساتلايتي مجلسنا قبر زري وزلو كريكمي كويت دما كمزي برتو زخونه متقعتي كم برتو متقعتي كم استهرمت يزنقر زلو ايربورت ناتا تهريملو نكويت بزح شجري زقت ما زلو ولا حد ريبورت قني لنكنه إذا إسرائيل زبال نزن هجرات عرب حدا معلتي كدم سسن مخانة بزي خاتفلت معناته Would a rare radiation advisory amid growing fears of nuclear contamination. Kuwait's National Guard issued a video message cautioning residents about radiation exposure a day after Iran's Bushehr power plant was attacked. While stressing that people need not panic, it advised them to remain indoors, avoid unnecessary movement outside, and keep all windows and doors sealed in case of ኣብ ኩዌት ናይ ኒውክለራዊ ሽግር ከጋጥም ከም ዝኽእል እዮም ዝነግሩ ዘለው ስለዚ ኩዌት ዝበሃል ትሪእዎ ኣለኹም እቲ ቦታ ድማ ራይዎ እዚ ቡሸር ኒውክለር ፓወር ፕላንት ዝበሃል መመንጨዊ ናይ ኤሌክትሪክ ፓወር ፕላንት ማለት እዩ ናይ ኢራን ክልተ ግዜ ድዮም ገለ እስራኤል ሃሪሞም ኣለው እቲ ዕላማ ድማ ነዚ ምህራም ማለት ሃገራት ዓረብ እዚ ማይ እዚ እንተተበኪሉ ብዙሓት ሃገራት ብፍላይ ኩዌት ኢልካ ባሕሬን ኢልካ ቀጠር ኢልካ ከምኡን ኢማራት ኢልካ ካብዚ ቦታ ናይ ፐርሽን ጋልፍ ዘሎ ባሕሪ ካብዮም ዝሰትዩ ስለዚ እቲ ፓወር ፕላንት ተተሃሪሙ ራዲዬሽን ወይ ከዓ እቲ ጨረርታ ናቱ ናብቲ ማይ ተኣትዩ ብከላ ናይ ማይ እንተስዒቡ ኩዌት ማይ ናቶም ዝሰትይዎ ካብቲ ዲሳሊኔሽን ዝበሃል መስርሕ ገይሮም 900 ማይ ናቶም ንገዝኦም ዝጥቀምሉ ካብዚ ዝመፅእ ከምኡ ድማ ባሕሬን ቀጠር ስለዚ ኣብ ዝሓለፈ እውን ኣምፂልኩም ነይረ ታከር ካርልሰን ናይ ኒውክለር ፀገም ተጋጢሙ ኣብዚ ማይ እንታይ ክትኮኑ ትኽእሉ ኢሉ ነቲ ሚኒስትሪ ጉዳያት ወፃኢ ናይ ቀጠር ምስ ሓተቶ እንታይ ዳ ኩሉ እቲ ሕብረተሰብ ክድምሰስ እንታይ ዳ ከቢድ ሓደጋ እዩ ዘለና ይብላ ኣሎ ከም ንሪኦ ዘለና ድማ እስራኤል ደጊማ ደጋጊማ ኣብዚ ቦታ ብምህራም ነዘን ሃገራት ዓረብ ኣከመይ ዝበለ ፈተና ኢትያተን ከም ዘለና ንርኢ ዘለና ሃገራት ኸልጅ ሂወቶም ኣዝዩ ከቢድ ክኸውን ከም ዝኽእል ካብ ግዜ ካብ መዓልቲ ናብ መዓልቲ እዚ ኩናት እናተናውዑ እንድሕር ከይዱ ሓደጋ ናቶም እናዓበየ እና ዘፍጠጠይ ዝኸይድ ዘሎ ይስተሮም ጥራይኻ ክትብል ትኽእል እምበር እዚ ኩነታት እዚ ናብ ሕማቅ ክኸይድ ክኸደሉ ዝኽእል መንገዲ ኣሎ ንኢራን ጥራይ ደይኮነ ነዘን ሃገራት ኸልጅ ብዓብዩ ደረጃ ኣብ ፅልዋ ክህልዎ ይኽእል እዩ ስለዚ በዚ እስራኤል ብትገብሮ ዘላ ፈተና ናብኦም ይመፅእ በቲ ካልእ ድማ ኢራን ድማ ከም ግብረ መልሲ ኣብ ዝተፈላለየ ዕላማታት ናይዘን ሃገራት እናሃረመት ቤይዛት ናይ ኣሜሪካ ድዩ ዕላማታት ናይ ኣሜሪካ ድዩ ከም ትሪእዎ ዘለኹም ኣብዚ ብዙሕ ቦታታት ትሃርም ከም ዘላ how the 84th wave was assisted. Then again, the Sheikh Issa base was hit alongside it. This base, the Al Dhafra air base in the UAE, its radars and various aircraft hangars were hit. These bases were struck. That too, on the southern edge of the Persian Gulf, managed to create an እዚ እውን ኣብ ኢማራት ኢና ንርኢ ዘለና ኣብ ኢማራት ቤይዛት ናይ ኣሜሪካ ዝነበረ ዕላማታት ይሃርሙ ከም ዘለው ዘርኢ ኩነታት ኢና ንርኢ ዘለና ስለዚ እቲ ኩናት እናሰፍሐ ይኸይድ ከም ዘሎን ዝተፈላለየ መልክዓት እናሓዘ ይኸይድ ከም ዘሎን ሃገራት ኸልጅ ድማ እቲ ፈተናናተን ብቁጠባ ጥራይ ደይኮነ ወላ ብፀጥታ እናከበደ ይኸይድ ኣሎ ኪኖ ፀጥታ ድማ ከም ዝኽብለኩም ፀናዕቁ ናይ ኒውክለር ሓደጋ እውን ኣሎ ምክንያቱ እቲ ማይ እንተተበኪሉ ካብቲ ዝሰትዩ ወይ ካብቲ ዝጥቀምሉ ቦታ እንታይ እዮም ዝብሉ ዘለዉ እስራኤል ወይ እውን ኣሜሪካ ነቲ ዲሳሊኔሽን ፕላንትስ ወይ እውን ነቲ መፃረይ ናይ ማይ ኢራን ክትሃርሞ ትኽእል እያ ዝብል ሓደጋ ኣሎ ካብኡ ፈሊኻ ክረአ ዘይክእል ሓደጋ ግን እንታይ ኣሎ ካብኡ ፈሊኻ ክረአ ዘይክእል ሓደጋ ነቲ ናይ ኒውክለር ፓወር ፕላንት እንድሕር ሃሪማቶ እስራኤል እቲ ማይ እንተተበኪሉ ዋላ እቲ መፃረይ ትካላት ዘይሃረምካዮ እቲ ማይ ስለ ዝብከል ዘሎ እቲ ህዝቢ ናብ ሓደጋ ተውድቆ ኣለኻ ስለዚ ሕጂ እውን እንተኾነ እቲ ሓደጋ ናይዘን ሃገራት ካብ መዓልቲ ናብ መዓልቲ ንላዕሊ ገፁ እዩ ዝድይብ ዘሎ ስለዚ እንታይ ክገብሩ ኢኻ ፅበዮም ነቲ ኩናት ጠጠው ከብለሎም ፀቕጡ ክገብሩ እዩ ዝግባእ ነቲ ኩናት ንኽዝሕል ብዙሕ ፃዕሪ ክገብሩ እዮም ዝግብኦም ግን ክሳብ ሕጂ ድማ ንርኢ ኣለናን ሕጂ ድማ ካብቲ ዝነበረ ዝገደደ ቫሪያብል መፅኡ ከም ዘሎ ይንገር ኣሎ Our top story, the missiles launched from Yemen by the Ansar Allah Houthis towards Israel, and as we said, is the first attack by the Iran allies in this conflict. Ansar Allah, or the Houthis, were founded in the 1990s as a Shia Muslim political organization. But in the early 2000s, it became a militarized movement involved in armed conflicts with the Yemeni government. Fighters seized the capital Sana'a in 2004. كم تريوا زلهم حوتي نابت جيم كم زعات ويم زنقر زلو حوتي نزن هجرات عرب بملأ تأكيبا مس أمريكا فرنسا تأكيبا متيومهم نحمش عمل تغاليسهم سعروا زي كاليوم جرما نابت كيناتتي بوقيات يوم اللو مخنياتو
ኣብ ልዕሊ ኢራን ዝግበር ዘሎ ኩናት ይርይዎ ስለ ዘለው ንዓታቶም ንባዕሎም ሓደጋ ክፈጥረሎም ዝኽእል ምዃኑ ስለ ዝተረድኦም ብወግዒ ናብቲ ኩናት ኣትዮም መጀመርያ ናብ እስራኤል ተኹሲ ገይሮም ከም ዘለው ዝንገር ዘሎ እቲ ተኹሲ ድማ ድሩዕ ዕላማታቱ እንታይ ምዃኑ ክግለጽ ጀሚሩ Ibrahim Jalal, he's a senior researcher. I could start with Ibrahim in Milan. So Ibrahim, are we about to see the Ansarullah Houthis now widen their attacks to include a whole range of targets beyond simply Israel? Is that the direction that you see the Houthis going in? Thanks for having me. It was anticipated that the Houthis would join this war since February 28. It was a matter of timing. And when we review the Houthi cross-border attacks over the past couple of years and decade, they always depend on phased and layered approach to scale up and widen the scope of targets. Over time, now that the Houthis have their arsenal intact, they have deployed a sizable amount of drones and missiles in a decentralized manner. They will realize over time that striking, as they did in the past, that striking a target 1,100 kilometers north is distant. ኣብቲ ኩናት ሑቲ ሓደ መዓልቲ ካኣትው ምዃኖም ፍሉጥ ነይሩ ምክንያቱ ከም ርዱእ ፋክተር ዝረአ ዝነበረ ነጥቢ ነይሩ ኣብቲ ኩናት ሓደ መዓልቲ ካኣትው ምዃኖም ፍሉጥ ነይሩ ሕጂ ድማ ናብቲ ኩናት ኣትዮም ኣለው ኣብ ዝሓለፈ እዋን ነዊሕ እዋን በይኖም ተሃሪሞም ነይሮም ንነዊሕ እዋን ስቕ ኢሎም ድማ ኣፅዋራቶምን ወታደራዊ ዓቕሞምን ክሃንፁ ድሕሪ ምጽናሕ ሕጂ ድማ ድሮ 100 ኪሎ ሜትር ከይዶም ናብ እስራኤል ዕንወት ከውርዱ ጀሚሮም ከም ዘለው ዝንገር ዘሎ እዚ ድማ እስራኤል እናተዳኸመት ክትከይድ ከላ ኤር ዲፈንስ ሲስተም ናታ እናተወደ ይኸይድ ኣሎ ኣሮ ሚሳይልስ ናታ ወላቲ ዴቪድ ስሊንግ ዝበሃል ኤር ዲፈንስ ሲስተም ሚሳይልስ ናታ እናተወደ ይኸይድ ስለ ዘሎ ልክዕ ኣብቲ ክሕምምሉ ዝኽእሉ ነጥቢ ናብቲ ኩናት ተሓዊሶም ከም ዘለውን እቲ ዝዓበየ ድማ ብክልቲኡ መንገዲ ነቲ መስመር ናይ ንግዲ ናይ ነዳዲ ኩነታት እውን ልኩት ከተብሎ እዩ እዚ ኩናት እዚ ንስዑድያ ትቐዲ ትፈርድ ነበረ ስዑድያ ካብቲ ናይ ኢራን ንላዕሊ እዚ ሕጂ ንሪኦ ዘለና ኢና ስለዚ እታ ኩዕሶ ኣብ ሜዳ ናይ ስዑድያ እያ ክትወርድ ድሮ ኣብ እስራኤል ዕንወት ከውርዱ ጀሚሮም ከም ዘለውን እቲ ዝገብርዎ ዘለው ባይ ዘ ወይ እስራኤል ከቢድ ዝኾነ ፈተና እዩ ዝገጥማ ዘሎ እዩ ዝበሃል ሕዝብላ ካብቲ ትፅቢቶም ወፃኢ ዝገብር ዘሎ ካብቲ ትፅቢቶም ወፃኢ ነቲ ሰሜን ናይ እስራኤል ብብዝሒ ሓደጋ ይውድቐሉ ከም ዘሎን ነቲ ሰራዊት ናይ እስራኤል ናብ ሊባኖስ ኣትዩ ዘለውን ከቢድ ዝኾነ መጥቃዕትታት ይገብረሉ ከም ዘሎ ብዙሕ ታንክታት ናይ እስራኤል ይሃርም ከም ዘሎን ዋላ እውን ነቲ ሰራዊት ናይ እስራኤል ኣሰንቢድዎ ከም ዘሎ እቲ ሕዝብላ እዩ ዝንገር እዚ ድማ ተዳኺሙ ዓቕሚ የብሉ ናብ ዝበሃለሉ ዝነበረ ደረጃ ዘጋጥም ዘሎ እዩ ኢራን ከምኡ ብተደጋጋሚ መዓልታዊ ብብዙሕ ሚሳይላት ጌራ ነቲ እስራኤል ዝበሃል ክትሃርሞ ትውዕልን ትሓድርን ኣላ ኣብ ልዕሊኡ ድማ ከምዚ ሕጂ ንሪኦ ዘለና ኣብዚ እውን ባዕሎም ሳተላይት ይመነሮም ኣብ እስራኤል ኣብ ብዙሕ ቦታታት ይሃርሙ ከም ዘለውን ባዕሎም ብሳተላይት መጅሶም ይደርእይዎ ዘለው እዩ ስለዚ እቲ ኩነታት ብኩሉ መንገዲ ንእስራኤል ዝብድህ ነቲ ኤርፖርት ናታ ቤንጋሪዮን ኤርፖርት በሎ ካልኦት ዕላማታት ዝበልዎም ይሃርሙ ከም ዘለው ኢራን እውን ይነግሩ ኣለው ኩሉ እዚ ድምር ድማ ብኩሉ መንገዲ ናብ እስራኤል ታርጌት ዝገበረ ዕላማታት ንርኢ ኣለና ሕጂ እንታይ ይኸውን سعودية قد نابتو كينات جوين كتقبر كتقدد كم تخلي زنقر زلو مغنياتو سوغي لزريا أكال كل كونان مجمريا دونالد ترامب لنكرف زعبا سعودية زبالو ما خنسمع دعريو اتكونتات نابيقو خيط كم زغيل عبزو كزارة بخلو كنسمينا I mean, this is a long time ago and he's still doing well. And he grabbed my arm to get up when I was sitting next to him. And he said that's the only time he's ever grabbed anybody. And I asked me, and he's a great man, and say hello to him. He's a great guy with a great son. But a short time ago, we were together, and he looked at me, and he said, you know, it's amazing. 1 year ago, you were a dead country. Now you're the hottest country anywhere in the world. He didn't think this was going to happen. He didn't think he'd be kissing my ass. He really didn't. He thought he'd be just another American president that was a loser, where the country was going downhill. بزعبا محمد بن سلمان يتزارب زلو تقدم مسابو ني محمد بن سلمان صبو زغونه زمدنا نيرنا انا حدا كابتوم سلام زبلو بيدو سلام زبلو سب كم زخونن بزوع كم نفاتو زنبرناني زنقر نفسه كل غزي مسامو غسندي قتيلو محمد بن سلمان قد معامت ابز متيو مسرا خبني طميت النسي قد معامت امريكا زموتا هاجرين بالليل محجرما زرسنت وي كازبلص قطبا زلوا the hottest country in the world ديلوني زيد ما بسنك خايلني اذا كبل كلغن بانجلش الله زربا he's not trying to kiss my ass يبلالو نعي عكورين نقص اميلو وي ونعي نقمغسيلو يكونن زبليرو قالوت مرحتنا امريكا ترجم ስለዘይ ብሎም ነተሃገሮም ስለዘይ የገድሶም ንዓም ክላገጸሎም ይኽእል ንዓይ ግን ብኸመይ ይኮነን ዝርየኒ ንዓይ ኣመናይ ዘኽብረኒ ጥራይ ደኮነ
ዳርጋ መጠንቀቅታ ዘላታ ዘረባ ስሙ But now he has to be nice to me. You tell him he better be nice to me. He's got to be. But it was really something. No, he said though. He said, you know, it's amazing, President, because he's a very smart but a regular kind of a guy. He said, you know, it's amazing, President. A year ago. ዳርጋ መጠንቀቅታ ክትብላ ትኽእል ኢኻ ኣብዚ እዋን እዚ ናይስ ክኸውን ኣለዎ ምሳይ ንገርዎ ኢኹም ይበረ መጠንቀቅታ እያ እዚኣ ኣነ ዝበልኮ ክገብር ክኽእል ኣለዎ ካባይ ፍዕትሕት ከይብል እዚኣ ብእስራኤልን ብኢማራትን ትወሃቦ ዘላ ትእዛዝ ትመስል እያ መሐመድ ቢን ሰልማን ቁሩብ ክወፅእ ይፍትን ኣሎ ናቱ ሽጣራ ይጥቀም ኣሎ ነቲ ኩናት ክረብሓሉ እዩ ምክንያቱ ምስ ማንም ከይተፀግዐ ኩልና ንዳኸም ስለ ዘለና ንሱ ይረብሓሉ ኣሎ ዝብል ዘረባ ኣሎ ዳርጋ ዶናልድ ትራምፕ ፍሬኖ በቲኹሎ ለንቀነ ክበሃል ይኽእል እዩ ንናይ ኩዌት ድማ ኣብ ትዊተር ታይሉ ፅሒፉ ብዛዕባ ኩዌት ከም ትሪእዎ ዘለኹም hey Kuwait, I heard you are against the landing via your country. You think you have a say? We are protecting you. ይሻራ ቢልዋ ንኩዌት ድማ ናብ ኢራን ዝኣቱ ወታደራዊ ምንቅስቃስ ክገብር ብኩዌት ክንከይድ ኢና ንድሕሪ ኢልና ኩዌት ብሃገረይ ጌርኩም ኣይትኸዱን እዮም ዝብል ዘረባ ሂባሲ መናፍቂ ድልክዩ ክትክልክልን ከተብል ንሕና ንከላኸለልክ እንተለና ኣፍኩም ሒዝኩም ንሕና ድሌትና ኢና ንገብር ኣፍኩም ሓዙ እዚ ኣብ ዘይምልከተኩም ጉዳይ ኣይትዛረቡ ዝብሎም ዘሎ ኣብ ዓዶም እኮ እዩ ስለዚ ዘሎ ኩነታት እንታይ ከም ዝመስልን ናበይ ገፁ ይኸይድ ከም ዘሎን ንክንግንዘብ ጥራይ ከም ዘለኩም ዘላ this is very very interesting time بفتم كويت نقوم بشيتن ايربورتاتون تكنولوجياتون زهرم زل هاجري and they are really they don't know what to do after زل وكنتات جن كم نريز زلنا دونالد ترامب aggressive لابزن هاجرات دوني MBS بلو نخالوت بلو نخلهم كبت زبالك وعنقاتات ناتتكمه يو زمعاتهم زلو سلازي this is going to be very very interesting مغنياتو اتكويناتي برتعلو دونالد ترامب دما زلو اماراتيتاتنا تودي خيدالو ناي عقل صبت زربان وسانتاتن كاب معلتنا لعلي ناس معنا نخيدالنا كل زي تدميرو دما حجي انتايو امناي مودا تدرجا سلدبص زلو تكوينات اتي امريكا زغات ما زلو سعرتن وردتن ابغمتيتيغا they are going to do something ስለዚህ እዚ ወሪድዎም ዘሎ ክሳራን ካልእን بغليل كتمن زخل كم زي كونن نحنا دما أبكرنا أفريقيا اتكال أي درجة نايت كوينات أبانا يخكايات بالزلو سلازي this is going to be very very interesting نحنا ون نزو كنتات زي كنكاتلو زلنا خوين يسمعني حجي نابزو بانا كنسجرنا بخمين أبانا يمتصالو زو كوينات كنريو let's go بريالو سيغاتوچنا مچدلوچن ተረድቶ የብሔራዊ ደህንነትን የማረጋገጥ ስራ ወቅቱ የሚጠይቀው ጉዳይ ነው ከውጫዊና ቀጠናዊ ሁኔታ ባሻገር የኢትዮጵያ ውስጣዊ ሁኔታ ለብሔራዊ ደህንነት ወሳኝ መሆኑን በየጊዜው የተደረጉ ጥናቶች ያመለክታሉ። በኢትዮጵያ በሀገረ መንግስት ግንባታ ሂደት ፖለቲካዊ ፍላጎቶችን በግጭት የማስፈጸም ፍላጎት እንዲሁም ጠንካራ ተቋማት ካለመኖር ጋር ተደምሮ የግጭትና ቀውስ መንስኤ ሆነው ቆይተዋል። ቋሚ ተቋማት አለመኖሩ ኢንስቲቱሽናል ሌጋሲ አለመኖሩ ምክንያቱም ሀገረ መንግስት ግንባታዎች ይጀምራሉ አዳዲስ መንግስታት ሲመጡ ያንን እያፈረሱ አዳዲስ ተቋማትን ለመገንባት ስለዚህ ኢንስቲቱሽናል ሌጋሲ ማጣታችን ለተለያየ ጊዜ ለውጭ ተጋላጭነታችን አሳድጓል። ከሁሉ በላይ ግን እንደዛስ ነው ያስቀመጥኩት ፖለቲካችን ፍላጎታችን የፖለቲካ ጉዳያችን ማስፈጸም የምንፈልጋቸው ሁሉ ጊዜ በጉልበትና በሚሊታሪ የኮንፍሊክት የቫዮለንስ መሰረታዊ ምንጮች ፖለቲካል ማቴሪያል እና አይደንቲቲ ፋውንዴሽን አላቸው ማለት ነው። ስለዚህ ብሔራዊ ጥቅምን ለማጫዊና ቀጠናዊ እንታይና ንሰምዕ ዘለና ብልጽግና ነዚ ኩነታት ናይ ኢራን እዚ ኢራን ብኢራንን ምስ ምዕራባዊ ዓለምን ኣጋጢሙ ዘሎ ኩናት ከም ሓደ ዓብይ ኣጀንዳ ወይ እውን ከም ሓደ ዓብይ መንጠር ባይታ ነቲ ናብ ባሕሪ ናይ ኤርትራ ንምእታው ዘለዎም ሕልሚ ወይ እውን ዘለዎም ኣጀንዳ ከሳልጠልና ዝኽእል ነጥቢ ከም ዝኾነ ገይሮም እዮም ክዛረብሉ ፈቲኖም ዘለዉ ስለዚ እዚ ኣብ ሃገራት ናይ ጋልፍ ስቴትስ ኣጋጢሙ ዘሎ ወይ እውን ኢራን ምስ እስራኤል ኣብ ትገብሮ ዘላ ምስ ኣሜሪካ ትገብሮ ዘላ ኩናት ሕጂ ድማ ሑቲ ናብቲ ገይም ክኣቱ ስለ ዝኽእል እዚ ኩነታት እዚ ዓቢ ናይ ፀጥታ ብድሆ ክፈጥር ስለ ዝኾነ ብዙሓት ሃገራት ፀጥታ ናተን ንምውሓስ ኣብዚ ጉዳይ እዚ ዘለዎን ኢንጌጅመንት ወይ እውን ዘለዎን ምትእትታው ክዕብያየን እዚ ማለት ድማ እንታይ ክብለኩም ፀኒሐ ኣብዚ ክውድእ ከለኹ ሕጂ ድማ ብዝሰፍሐ ክንርኢ ኢና ሑቲ ናብቲ ፀወታ ክኣትዩ ይበሃል ስለ ዘሎ ብልፅግና ፈረስ ክኸውን ድልው ይኣነ ኣብዚ ፀወታ እዚ ወታደር ዲኹም ክትገብሩኒ ባርያ ዲኹም ክትገብሩኒ ዋላ እንታይ ኹም ክትገብሩኒ I am ready to play a part ዝኾነ ይኹን ዝሓብኩምኒ ተራ ንኽፃወት ኣብዚ ናይ ቀርኒ ኣብ ቀይሕ ባሕሪ ከጋጥም ዝኽእል ኩነታት ኣብኡ ንክሳተፍ ፍቃደኛየ
حوسون إذا عينو تيزي زارب زلو سلازي نتنا يفتق بحر زلنا حتى دو ناي بحر تسقم زلنا بحري يبتس حنايدو ببحر زمت تسقمنا عناوي تنكفنا يدو زعجي تفتيرو زلو قاب عبي سلوا خفتريو لو تخفتريو زبحال زربا نساتهم دما مستاني أجندا ناي بحر زبلوا زنبرو كدفو لا إلان رزلنا زد ما قبل عليه زوهاوم زلو تزازون قون كم زخد مجنزابير لي حجي نوحي وان زارب اللي زنبرنا نا براكتيس قصو زغيرلو غزي سلا زاخله እቱ ኩነታት ናበይ ገጹ ክኸይድ ከም ዝኽእል ምግንዛብ ከድልዩ ምክንያቱ ሑቲ ቀጥታ ንእስራኤል ክሃርም ክጅምር ምዃኑ እዩ ዝንገር ዘሎ ናቱ ውፅኢት ድማ ኣብ ቀይ ባሕሪ እቲ ፀወታ ክሳዕ ክንደይ ክቕየርን ክፅሎን ከም ዝኽእል let's start with this one in depth because of the Ansar Allah Houthis military attacks from 2024 to 25. They also were effective in ultimately announcing the closure of the port of Eilat and also the port of Haifa, all because of the Ansar Allah Houthis military attacks against all Israeli-linked vessels and all. እንታይ ይብሉ ኣለዉ ቅድሚ ዝኾነ ይኹን ኣብ 2024 ሑቲ ንናይ ቃዛ ኩናት ብምቅዋም ወይ እውን ኣብ ልዕሊ ቃዛ ህዝቢ ቃዛ ንፈለስጢማውያን ዝወርድ ዝነበረ ብምቅዋም ኣብ ዝገበሮ ተበግሶ ካብዚ ዘለዎ ቦታ እናተኮሱ ብዝገብርዎ ዝነበሩ ፅልዋ ጥራይ ንእስራኤል በባይት ሚልዮናት ዝዕቀን ክሳራ ከም ዘውረዱላን ነተን ክልተ ኣገደሲ ወደባት ናታ ሃይፋ ይኹን ኤላት ዝበሃሉ ንክልቲኦም ከም ዝዕፀው ከም ዝገበረን ሑቲ ዝገበሮ ስራሕ ድማ ንእስራኤል ዓብ ፅልዋ ገይረላ እዩ ምክንያቱ እስራኤል ተሪኹማ ባቤል መንደብ ተተዓፅዩ እታ ቀንዲ ትኸስር ሃገር እያ ምክንያቱ ዳርጋ ምልእቲ ኣፍሪቃ ኮሊሉ ናብ እስራኤል ክመፅእ ኣለዎ እቲ ካብ ኤስያ ትደልዮ ነገራት ማለት እዩ ዝኻ ናይ ሎጂስቲክስ ዋጋ ናይ ካልእ ከምኡ ድማ እቲ ወደባታ እውን ብትክክል ንኸይትጥቀመሉ ዓብ ሓደጋ ፈጢሩላ ነይሩ ስለዚ እዚ ኩናት እዚ ንእስራኤል ብፍላይ ሑቲ ዝፈጥሮ ኩናት 2-3 ዓይነት ፅፍዒት እዩ ንእስራኤል ዝፈጥረላ ሓደ መራኸብ ናታ ወይ እውን ምስኣ ዝራኸቡ ሃገራት እውን በዚ ባቤል መንደብ ንከይሓልፉ ብቐሊሉ ክዓፅዎ ይኽእል ጥራይ ዘይኮነስ ካብ ቦትኡ ተኪሱ ንእስራኤል እውን ክሃርም ዝኽእል እዩ ሕጂ ድማ ካብቲ ቅድሚ ሕጂ ዝነበረ ሓንቲ ተወሳኺት ወሲኽላ ኣሎ እሱ ድማ ስዑድያ ይኹን ጆርዳን ወይ ዝኾነ ይኹን ሃገር ኣብቲ ከባቢ ዘሎ ንሕና ዝተኮስናዮ ሚሳይል ኣብ መንጎ ክጠልፍን ኢንተርሰፕትን ክገብር ተጀሚሩ ንዕኡ እውን ክንሰሃሎ ኢና ዝብል መጠንቀቕታ ይብሎ ስዑድያን ኢማራትን በትሪ ናይ ሑቲ ይፈልጥዎ እዮም ምክንያቱ ን4-5 ዓመት ንሳቶምን ካልኦት ብዙሓት ሃገራትን ተኣኪቦም ከትክምዎ ይከኣሉ ብግምጣሉ ስዒርዎም ዝወፀ እዩ ስለዚ ሕጂ እውን እንተኾነ ስዑድያ ብፍላይ ካብዚ ሕጂ ካብቲ ናይ ኢራን ንላዕሊ እዚ ሕጂ ሑቲ ክገብሮ ዝኽእል ኩነታት ዝለዓለ ክፀልዋ እዩ እቲ ሕቶ ክሳብ ሕጂ ታንከራት ናይ ስዑድያ ወይ ናይ ካልእ ካብዚ ቦታ እዚ በዚ ንከይሓልፋ ክዓፅዩ ኣይበለን ኣሎ ግን እቲ ተበግሶ ኔክስት ስቴፕ እንታይ ክገብሩ እዮም ስዑድያ ርዩ ትግምት ኣቡ ካቲ እዩ ፎክስ ኒውስ ብተደጋጋሚ ስዑድያ ናብቲ ኩናት ኣብ ጎኒ ኣሜሪካን እስራኤልን ኮይና ናብቲ ኩናት ክትኣትያ ዝብል ዘረባ ንሰማዕ ኣለና if that happens እንድሕር ኣጋጢሙ ስዑድያ ናብቲ ኩናት ክትኣቱ ትወሲና ናብ ኢራን ትገብሮ ዘይኮነስ ምስ ሑቲ ክኸውን ኩናት ሑቲ ድማ ንስዑድያ ነቲ ትሕቲ ቅርፂ ናታ ኣመና ክዕንዎ ከም ዝኽእል ቅድሚ ሕጂ ርዮም እዮም ስለዚ this is going to be very very interesting ዝመፅእ ዘሎ መዓልታት እቲ ኩናት ናብ ዝኸበደ ደረጃ ይኣቱ ስለ ዘሎ ናበይ ገፁ ክኸይድ ከም ዝኽእል ስምዕዎም ሕጂ እቲ ኔክስት ስቴፕ ንኩልና ንዓና ንቀርኒ ኣፍሪካ ንገማግም ባሕርና ዝትንክፍ ስለ ዝኾነ እስራኤል ክትንከፍ እዩ ግብረ መልሲ ናይ እስራኤል ካብቲ ቦትኡ ነፈርቲ እናሰደደ ሚሳይላት እናሰደደ ዲ ክሓርም ወይስ ኣብ ሶማሊላንድ ዘሎ ቦታ ናቱ ኣክቲቬት ክገብሮ እዩ ወይስ ብብልፅግና ዝኾነ ተበግሶ ክገብር ክእል ድዩ there's so many things you can talk about but ኣብ ጉዳይ ናይ ሱዳን ንሪኦ ዘለና ድማ ፅንሕ ኢልና ክንሪኦ ኢና እቲ ገይም ከመይ ሊቀያየር ከም ዘሎ ዶናልድ ትራምፕ ንስዑድያ ዘጠንቅቆ ፀንሐ ድማ he has to be nice to me ኣነ ዝበልኮ ክገብር ኣለዎ ዝመስል ዘረባ ድማ ኩሉ ነገር እናተሓሓስካ ክትከይድ እንከለኻ ብዙሕ ኣገዳሲ ነገር ክንርኢ ኢና ሕጂ እቲ ኩናት ካብዚ ሕጂ ዘለናዮ ንድሓር ናበይ ገፁ ክኸይድ ይኽእል ኣብ ዝስምዕዎ extend beyond that? That is possible. That is possible. I mean, we're now entering the 5th week of this war, and with each passing day, we climb the escalation ladder a little bit farther, and there's always the risk of bringing actors in. People were asking for weeks now when the Iranians might play this card, might activate the Ansarullah Houthis, and now we're getting. I think it's connected to the shift that we've seen in US and Israeli attacks focusing more now on civilian infrastructure within Iran, steel factories and so on? Yeah, I think so. I don't think it's a coincidence that yesterday you had a significant escalation by the Americans and the Israelis targeting civilian infrastructure throughout Iran. In one attack in Isfahan, according to Dropsite News, 7 women and 7 children were
ሕጂ እንታይ ዝብል ዘሎ እቲ ኩናት ናብ ሓምሻይ ሰሙኑ ኣብ ዝኣትወሉ ዘሎ እቲ ኣማራፂታት ናይቲ ኩናት እናበርትዐ ክኸይድ ከም ዝኽእል እዩ ዝነግር ዘሎ እዚ ከዓ ኣፅዋራት እቲ ዘሎ ኣብ ኢራን ኣሜሪካን እስራኤልን ወላ ኣብ ትሕቲ ቅርፂ ናይቲ ሃገር ከቢድ ዝኾነ መጥቃዕቲ ክገብሩ ስለ ጀሚሮም ዘለው ኢራን መዓስያ ነዚ ናይ ሑቲ ፋክተር ክትጥቀመሉ መዓስያ ናብ ስራሕ ከም ዝኣቱ ክትገብረኑ ሑቲ ሰብ ኩሉ ዝፅበዮ ዝነበረ እዩ ሕጂ ድማ ናብኡ ተበፂሑ እዩ ዝብል ዘሎ እቲ ኩነታት ድማ ኣሜሪካን እስራኤልን ኣብ ልዕሊ ኢራን ዝገብርዎ ዘሎ መጥቃዕቲ ወላ እውን ኣብ ትሕቲ ቅርፂ ናይቲ ሃገር ንኣብነት ናይ ስቲል ናይ ሓፂን ፋብሪካታት ናቶም ዝነበረ በሙሉ ከም ዘዕነውዎ ከምኡውን ኣብ ልዕሊ ሲቪላውያን ዝወሩ ዘሎ መጥቃዕቲ ርይዎ ስለ ዘለው ሑቲ ናብቲ ስራሕ ኣትዩሎ ማለት እዩ ናብቲ ኩናት ተፀምቢሩሎ እዚ ድማ ነቲ ኩነታት መሊሱ እናቀየሮ ክኸይድን እናሓየሎ ክኸይድ ከም ዝኽእልን እዮም ዝነግሩ ዘለው እዚ ከዓ ኣጋይ ግብረ መልሲ ናይ እስራኤል ናብዚ ቦታ እዚ እንታይ ክኸውን ከም ዝኽእል ነፍሱ ዝኻለ ግምት እዩ ዝወሃቦ ዘሎ ስለዚ ንሕና እቲ ኩናት እቲ ዝገብርዎ ዘለው ናይ ሑቲ እንታይ ክኸውን እዩ ዘይኮነ ንዓና ንቀርኒ ኣፍሪካ ብኸመይ ክፀልወና እዩ ካልእ ኣብታ ሕቶ ናቱ እውን ሓንቲ ዘረባ ተዛሪቦም ነይሮም ክሳብ ሕጂ ንሪኦ ዝነበርና ኢራን በይዛት ናይ ኣሜሪካ ትሃርም ዘላ ንዕሪ ኢልና እሞ ኣብዚ ከባቢናትና ተመሊስካ ድማ ኣብ ክልተ ቦታታት በይዝ ናይ ኣሜሪካ ከም ዘሎ እዩ ዝንገር ሓደ ኣብ ጅቡቲ በይዝ ናይ ኤርትራ ኣሎ ናይ ኣሜሪካ ኣሎ ኣብ ሶማሊላንድ ድማ ከምኡ በይዝ ናይ እስራኤል ከም ዘሎ ይንገር ኣሎ ስለዚ ሑቲ ከምቲ ናይ ኢራን ስታይል ተኸቲሉ ንጅቡቲ ነቲ በይዝ ናይ ኣሜሪካ ዶ ክሃርም ይኽእል ኸውን ወይ እውን እቲ ኣብ ሶማሊላንድ ዘሎ ዶ ክሃርም ይኽእል ኸውን ወይስ ቀጥታ ናብ እስራኤልን ነቲ ባሕርን ጥራይ እዚ እውን ሓደ ካብቲ ብዙሕ ኣዛራቢ ዘሎ ኣብ ቀርኒ ኣፍሪካ ብብዙሕ መልክዕ ግን ክትርጎም ዝኽእል ኢና ንርኢ ዘለና ቀርኒ ኣፍሪካ ኣብዚ ጉዳይ እዚ ብብዙሕ መልክዕ ክትፅምበር ከም ዝኽእልን ብርግፅ ድማ እቲ ንሪኦ ዘለና ኩነታት ኣቃሊልካ ዝረአ ክኸውን ከም ዘይክእልን ኤርትራ ኣብዚ ከባቢ እዚ ወላ ሓንቲ ግደ ወላ ሓንቲ ምትእትታዊ የብላን ግን ኤርትራ ድማ ኣብዚ ጉዳይ እዚ ብፈቲና ፀሊና ክንፅሎ ከም ንኽእል ግን ርዱእ ኮይኑሎ ፈቲና ፀሊና ኣብዚ ጉዳይ እዚ ክንፅሎ ከም ንኽእል እቲ ኩነታት ብሩህ ኮይኑሎ ብልፅግና ድማ ልክዕ ከምዚ ኣጀንዳ ዝፅበዩ ዝነበሩ እቲ ንደልዮ ዝነበርና ኣጀንዳ ሕጂ ዝመፀ ይመስል ዝብሉ ዘለው ይመስሎ ሕጂ ነዛ ናይ ባሕሪ ሓንሳብ ጠጠው ከብላ እያ ስለምንታይ ምስ ናይ ሱዳን ጉዳይ ካ ከነተሓዛ ኢና ምክንያቱ there is also this factor በብዙሕ መንገዲ ዝዝረብ ዘሎ ኣብ ጉዳይ ናይ ሱዳን ድማ ብልፅግና ኢዱ ኢትይዎ ዘሎ ድማ ካልእ መልክዕ ሒዙ ከም ዘሎ እዩ ዝንገር ዘሎ if you remember there was this story ኣብ social media ዝዘውር ዝነበረ ማለት እዩ how the war between the army and RSF seemingly goes beyond Sudan's borders. This development followed the RSF's claim that they had seized the strategic border town of Kurmuk. ከምቲ ዝክርዎ እዚ ስትራቴጂካዊ ከተማ ከርመክ ዝበሃል ሓደ ካብቶም ብዙሕ ኣዛረብቲ ክኾኑ ዝኽእሉን ነቲ ዓውደ ኩናት ድማ ናብ ብዙሕ መንገዲ ክቕይሮ ዝኽእል እዩ ኢልና ነርና ስለዚ ነዚ ኩናት እዚ ብልፅግና ከመይ ይርዮ ኣሎ ክንርኢ ኢና ምክንያቱ ናይ ብልፅግና ካድረታት ብዛዕባ እዚ ዝብልዎ ዘለዉ ክልተ ሰለስተ ነገራት ዓበይቲ ሃገራት ኣብዚ ጉዳይ እዚ ኢደን ክእትዋ ከም ዝኽእላ እውን ይንገር ሱዳን ታጣቂዎች ከርሙክን ተቆጣጠሩት ኩርሙክ ምንድን ነው ለምንድን ነው እንደዚህ ኢሹ ሊሆን የቻለው እኔ ራሴ ደግሞ ለምንድን ነው ይህን ጉዳይ አምጥቼ አንድ ትንሽ ከተማ የሱዳን ፈጥኖ ደራሽ ወይ ኩርሙክ ምንድን ነው የሚለው ነገር ማወቅ ወሳኝ ነገር የሚሆነው ማለት የመጀመሪያ ኩርሙክ ማለት ለሱዳን ምንድን ነች ለኢትዮጵያ ምንድን ነች ኩርሙክን እንዲቆጣጠሩት ፈጥኖ ደራሹ ኃይል እንዲቆጣጠር የኢትዮጵያ ሚና ምን ነበረ ለምን በዚህ ሚና ውስጥ ገባ ምን ጥቅም ያገኛል እንደ አገር ያው እንደ ብልጽግና እንደምናምን አይደለም እንደ አገር ሱዳን ላይ ድል ያጎናጸፈን የኩርሙክ መቆጣጠር ምንድነው እሱ ምለው ነገር ለማንሳት ሞክራል የመጀመሪያ ከሱዳን አንፃር እስቲ ኩርሙክ ማለት ምንድነች ምለው ነገር ላንሳ አራት ጥቅሞች ማለት በድንበር ላይ የሚንቀሳቀሱትን ኃይሎችን ለመቆጣጠሪያነት የሚጠቅም ወታደራዊ ደህንነት ቦታ ነች ኩርሙክ ለሱዳን ምን ማለት ነው ኢትዮጵያ ውስጥ የሚንቀሳቀሱ አማጽያኖች አገነት ሱዳን መንግስት የሆኑ ኃይሎችን የሚቆጣጠርበት ሓንቲ ነጥቢ ካልአይቲ ነጥቢ ድማ ክደግመልኩም በጣም ወሳኝ የደህንነት ቦታ ነው ማለት ይህ ማለት ምንድነው ኩርሙክ ከእጁ ወጣ ማለት በኢትዮጵያ በኩል ወደ ሱዳን የሚመጣውን አደጋ መቆጣጠሪያ ነጥብ የለውም ማለት ነው በሌላ አነጋገር በጓሮ በኩል የሱዳን ሕጂ እንታይ እዮም ዝብሉ ዘለው ገለ ካብቶም ቁርብ ርእስለኒ ዝብሉ ናይ ብልፅግና ካድረታት እዩ እዚ ሕጂ እዚ ኩርሙክ ቦታ ምቁፅፃር ማለት እንታይ ትርጉም ኣለዎ ንዝብል ብልፅግና ድማ ኣብዚ ጉዳይ እዚ ብሉ ብምሉ ኣትዩ ከም ዘሎ እዩ ዝንገር ሓደ
ተመሊስና እውን ኣብዚ ካርታ ክንሪኦ ንኽእል ኢና እዚ ኣብይ ኣሕመድ በይኑ ዝወሰኖ ጉዳይ ከም ዘይኮነ ምግንዛብ የድሊ እዚ ሙሉእ ብሙሉእ ተዘይበልና ዓብ ክፋል ናይዚ ስራሕ እዚ ኢማራት ኢድ ከም ዘለዋ እሱ ጥራይ ግን ኣይኮነን ኪኑ ዝኸደ እውን ክኸውን ይኽእል እዩ ምክንያቱ ጉዳይ ናይ ሱዳን ኣብዚ እዋን እዚ ኣሜሪካ ኢዳ ኢትያትሉላ እስራኤል ኢዳ ኢትያትሉላ ንሪኦ ድማ ኣለና መሳት ፕሎስ መዓልታዊ ብዛዕባ ሱዳን ፖስት ዝገብሮ ዘሎ ንኣንጻር ሱዳን እምበር ንረብሓ ሱዳን ዝኸውን ከም ዘይኮነ ኢና ንርኢ ዘለና ሓደ ካብቲ ዝበሃል ዘሎ ድሮ ኢማራት መዛረባ ርእስያ ኮይና ዘላ ኣብ ልዕሊ ሱዳን ትገብሮ ዘላ ዳርጋ ብምሉእ ጎረባብቲ ሃገራት ንሱዳን ኣብ ምኽባብ ዘመቻ ወፊራ ከም ዘላ እዩ ዝንገር ዘሎ ከም ትሪእዎ ዘለኹም እዚ ስእሊ እዚ ዳርጋ ብኩሎም ጎረባብቲ ሃገራት ንሱዳን ንዳዕ መሰረ ብኩሎም ጎረባብቲ ሃገራት ብጀካ ብኤርትራ ብግብፂ እውን ይብሉ ማለት እዩ ንሱዳን ብኩሉ መንገዲ ትሕግዝ ከም ዘላ ምትእትታው ትገብር ከም ዘላ ኢማራት እዚ ማለት ድማ ብኬንያ ብዙሕ ነገር ትገብራላ ብኡጋንዳ ቀጥታ ዶብ ሱዳን ዘይብሎም ሃገራት ማለት እዩ ብደቡብ ሱዳን ብሰንትራል ኣፍሪካን ሪፓብሊክ ብጫድ ብሊብያ ብብልፅግና ብኢትዮጵያ ማለት እዩ በዚ ኩሉ መንገዲ ናብቲ ኩናት ኩሉ ዓይነት ድጋፍ ትልእኽ ከም ዘላ እዩ ዝንገር ዘሎ ስለዚ ካብዚ ኩሉ ዶባት ናይ ኢትዮጵያ ዘለው ካብቲ ኩሉ ዶባት መዳወብቲ ሃገራት ናይ ሱዳን ማለት እዩ ንሱዳን ዝዳወቡ ሃገራት ዘይዳብዋ እውን ወሲኽካ ክልተ ሃገራት ጥራየን ኣብቲ ጉዳይ ምስ ኢማራት ዘይዋሳእ ዘለዋ ግብፅን ኤርትራን ንግብፂ ክገድፋያ ንግዚኡ ምክንያቱ ግብፂ ካልእ ረብሓውን ክልዋ ስለዝኽእል ኤርትራ ግን እታ እንኮ ኣብ ጉዳይ ናይ ሱዳን እንትርፈ ንፅቡቕ ንሕማቕ ዘይትወፍር ዘላ እያ ስለዚ ሱዳናውያን ኣብ ልዕሊ ኤርትራ ክብረት ኣለና ወይ እውን ኣኽብሮት ኣለና ክብሉ ከለዉ ያ they must ናይ ግድን እዮም ከምኡ ክገብሩ ዘለዎም ከም ኤርትራ ሲ እቲ ፅቡቕ ትገብረሎም ጥራይ ገዲፍካ ንሕማቕ ናቶም ዘይምውፋራ ከማን ሓደ ዓብይ ክብሪ ክወሃባ ዝግባእ እዩ ምክንያቱ ኣብ ከምዚ ዓይነት ብውሕድ ሚልዮናት ወይ ከዓ ብውሱን ገንዘብ እናወሰዱቶም መንግስታት ነቲ መሬቶምን ክለኣየሮምን መሬቶምን ብምፍቃድ ዳዕ መሰረ ሓገዝ ንክረክብ ብብዙሕ መንገዲ ዝስራሕ ዘሎ እዚ ኩሉ ተገይሩ እውን ክሳብ ሕጂ ከምቲ ዝድለ ውፅኢት ይመፅእ የለን ስለዚ ኩሎም ቶም ካልኦት ነጥብታት ተሰሪሖም ብዙሕ ፋይዳ የምፅእ የለን ኣብዚ ሓደ ኣካውንት ሎ ብዙሕ ግዜ ነዚ ሓቅታት ከውፅእ ዝፍትን this is one of the UAE's role in the war in Sudan manipulating all of the Sudan's neighboring countries with money to draw them into the conflict and portraying it as a war between two generals. This is not a civil war. Sudanese army is fighting against forces composed of fighting from at least 17 different nationalities. ስለዚህ ኩናት ሱዳን ዘለዋ ብኢማራት ዝምወል ዘሎ ብብዙሕ ገንዘብ ኢንቨስት ኮይሩሉ ዘሎ ብዙሓት ሃገራትን ብዙሓት ሓይልታትን ብዙሓት ዕሱባት ወታደራትን ብዝተፈላለየ መንገዲ ዝኣቱ ዘሎ ሎጂስቲክስ ጌርካ ነቲ ኩናት ናይ ሱዳን ንምንዋሕ ይግበር ኣሎ እቲ ሕጂ ኣብዚ ካልኦት ኣርስላ ስምዑ ኣብዚ ሚስጥር ነው በጣም ጠንከር ያለ ጉዳዩ ስለሆነ ተመልካቾች ይሆናል ብዬ ያመጣሁት ነው ጀዋር ስለ ጦርነት መጀመር ተናግሯል ጦርነቱ ይጀምራል በቅርብ ብሏል በቅርብ እኔም እገምታለሁ ለፕሮፓጋንዳ አይደለም እኔም እገምታለሁ ለዛ ምን ያለ የኢራን ጦርነት በመጀመሩ አብይ አቆይቶታል ሊጀምረው ያሰበው ባለፈው ነበር ግን አጋጣሚ የኢራን ጦርነት በመጀመሩ አቆይቶታል የኩምሩክ አሁን በምዕራብ በአሱሳ በኩል ሰሞኑ የኢትዮጵያ መካናይዝድ ኃይልና የኤስፒኤልኤም ኖርዝ የሚባለው አማጺ ቡድን ከአርኤስኤፍ ጋር በመተባበር የኩምሩክና አካባቢው ቦታዎችን ተቆጣጥሯል በጣም ብዙ መገናኛ ብዙሃን እየዘገቡታል እነሱን ኮንፎርም አድርገዋል የሱዳን ከፍተኛ ባለስልጣን አንድ ከፍተኛ ባለስልጣን ከኢትዮጵያ በኩል ነው ጥቃት የተፈጸመው በአሱሳ በኩል ነው ወደ ሱዳን ገብተው ጥቃት የፈጸሙበት ኩምሩክ ተቆጣጥሮታል የኢትዮጵያ መከላከያ ሰራዊት በመካናይዝድ ኃይሉና ከአርኤስኤፍ ጋር በመከላከያ እኔ ኢትዮጵያ ገባው አይደለም ኢትዮጵያ ስለዚ እዚ ኩምሩክ ዝበሃል ሰራዊት ናይ ኢትዮጵያ ሙሉ በሙሉ ኣትዩ ከም ዝተቆጻጸሮ ጀዋርን ካልኦት ኬላታትን ዝገልጹ ዘለዉ ኣብዚ ቦታ እዚ ንዳዕ መሬት ሂቡ ወይ እውን ሓጊዙ ጥራይ ዘይኮነ ሰራዊት ናይ ብልፅግና መካናይዝ ሰራዊት ናቱ ምስ ዳዕ መሰሪዕን ምስታው ዘሎ ኤስፒኤልኤም ዝበሃልን ብሓደ ኮይኖም ነዚ ቦታ እዚ ከም ዝቆፃፀርዎ ከም ዝገበሮምን ነቲ ከተማ ነቲ ስትራቴጂካዊ ቦታን ተቆፃፂሮሞ ከም ዘለዉ ዝንገር ኣብቲ ሓንቲ ቦ ዝሃብኩኹም ግን ሓንቲ ነገር ኣይረሳዕኩልኩምን ናብኣ ክምለሰኩም ስለ ዘለኹ እንታይ ኢሉ ነይሩ ብዚ እንተሪኢኹሞ ክልተ ነጥብታት እዩ ዘልዕል ኣብዚ ሓደ እቲ ኩርሙክ ዝበሃል ተፈላለዩ ዕጡቃት ሓይልታት ንኢትዮጵያ ክብዝብፁ ዝኽእሉ ሓይልታት በዚ ቦታ እዚ ኣትዮም እዮም ሽግር ዝፈጥሩ ዝብል ስነ መጎት ይጥቀም ነይሩ ሓደ ቀፂሉ ድማ እንታይ ይብል ሴኪሪቲ ኦፍ ገርድ ነቲ ገርድ ዝበሃል ወይ እውን እቲ ዲጋ ህዳሴ ግድብ ዝብልዎ
ካብዚ ከተማ ኩርሙክ ዝበሃል 60 ኪሎ ሜትር ጥራይ ይርሕቕ ዘሎ ስለዚ እዚ ቦታ እዚ ልዑል ስትራቴጂካዊ ኣገዳስነት ዘለዎ ቦታ እዩ እዚ ድማ ኩምሩክ is only 60 kilometers from the Grand Ethiopian Renaissance Dam. It is capture removes the direct ground threat from the Sudanese-Egyptian alliance. The buffer zone, a new neutral zone, now exists between Ethiopia and Al-Burhan's hostile forces securing the Blue Nile region. ስለዚ እንታይ እዮም ዝብሉ ዘለዉ እቲ ሒዝናዮ ዘለና ከተማ ነቲ ኣብቲ ዲጋናትና ወይ ህዳሴ ግድብናትና ከጋጥም ንዝኽእል ሓደጋ እውን ከጉድል ዝኽእል ምክንያቱ 60 ኪሎ ሜትር ጥራይ ርሒቑ እንተሎ ናይ አልቡርሃን ሰራዊት ሱዳንን ናይ ግብፂ ሰራዊትን ድማ ብሓደ ከም ዝሰርሕ ፅቡቅ ሽርክነት ከም ዘለዎም ስለንፈልጥ ነዚ ቦታ እዚ ብምቁፅፃር ነቲ ሓደጋ እውን ኣሊናዮ ኣለና እዮም ዝብሉ ዘለዉ ስለዚ ኣብዚ ጥቕሚ እንታይ ክህልወና ይብሎ ሓደ ብዛዕባ ነቲ ገርዲ ክመፅእ ዝኽእል ሓደጋ ኣብ ምጉዳል ዓቢ ተራ ኣለዎ ካልኣይ ኔጎሲዬሽን ፓወር ሱዳንን ግብፅን ሓደ ካብቲ ዓብዪ ሌቨሬጅ ፖይንት ወይ እውን ነጥቢ ናይ ዝርርብ ዝነበረ በዚ ቦታ ኢትዮጵያ ነዚ ቦታ እዚ ብምቁፅፃራ ዓብዪ ፀብለልትነት ክባ ከም ዝኽእል ሳልሳይ ድማ ሎጂስቲክስ ከማን ይብሉ ኣለዉ እዚ ከዓ ነቲ ክግበር ዝኽእል ካልእ ዓብዪ ሎጂስቲካዊ ድጋፍ እውን ክገብረልና ይኽእል እዮም ዝብሉ ዘለዉ ብሓፈሻ ናይ ዘይ ሃገርካ መሬት ሒዝካ ዘለካ ዕድላት እዮም ዝብሉ ዘለዉ ወሪርካ ዝሓዝካዮ መሬት ናብ ዲስካሽንስ እንታይ ኣስተዋፅኦ ክገብረለ ይኽእል ዝብል ዘረባ ኢና ንሰምዕ ዘለና ኢትስ ክሬዚ ፅላለ ዘስምዒቱ ዘረባ ንሪኢ ንሰምዖ ዘለና ግን ወላ እውን እቲ ፅላለ ከም ኖርማል ጌርካ ክትወስዶ ኣለካ ምክንያቱ ኣቲናዮ ዘለና መድረክ ከቢድ መድረክ ስለ ዝኾነ እዩ ስለዚ ጀዋር ይኹን ካልኦት ኢትዮጵያውያን ብዝብልዎ ዘለዉ ብልፅግና ኣብቲ ኩናት ሙሉእ ብሙሉእ ኣትዩ ከም ዘሎን ኣብቲ ኩናት ምእታዎም ጥራይ ደይኮነ ነቲ ከባቢ ንሱዳን ኣብ ምብትታን ዓብዪ ተራ ይፃወቱ ከም ዘለውን ኣሜሪካ ምስ ብዙሓት ሓይልታት ኮይና ትገብሮ ዘላ ኩነታት እውን ንርኢ ኣለና ንኣብነት ኣብዚ ዝሓለፈ እዋናት እቲ መሳድ ፕሎስ ዝበሃል ኣክቲቭ እዩ ዘሎ ብጉዳይ ናይ ሱዳን ምቁራፅ ናይ ተኽሲ ድዩ ካልእ ነገር ንምፍጣር ተባሂሉ ብዙሕ ነገር ይገብር ከም ዘሎ እዩ ዝንገር እዚ ከዓ ሓደ ካብቲ ኢማራት ምስ ኣሜሪካ ደው ኢላ ስለ ዘላ ኣብቲ ኩናት ናይ ኢራን ከም ግብረ መልሲ ናቱ ዝውሃባ ዘሎ እዩ እውን ንጉዳይ ናይ ሱዳን ዝምልከት ተገይሩ ዝነበረ ኣኼባ US Senior Advisor Zimazat Pulo Sailner, grateful for the opportunity to meet with UN Security Council permanent representatives to discuss the crisis in Sudan and the need for urgent action to secure a humanitarian truce. This truce, supported by the UN established mechanism, can enable life-saving assistance to reach civilians and enable space for Sudanese. Taiz Bilzalo, Bimangad Security Council Gerom. ምቁራፅ ናይ ተኽሲ ንክገብሩ ይስራሕ ከም ዘሎን ሰብኣዊ ሓገዛትን ንህዝቢ ዝጠቅም ሂወት ከድሕን ዝኽእል ረጤት ንምእታው ድማ ዓብዪ ኣስተዋፅኦ ክህልዎ እዩ እዚ ዝግበር ዘሎ እናበለ ይዛረብ ዘሎ ኢማራት ኣብ ጉዳይ ናይ ኢራን ክኾን ከሎ ምቁራፅ ናይ ተኽሲ ንኸይግበር እቲ ኩናት ንክቕፅል ፅቡቅ ጌራ ድማ ከዳኸምዋ ንኢራን ኣብ ትሓተሉ ዘላ ኣብ ጉዳይ ናይ ሱዳን ግን ምቁራፅ ናይ ተኽሲ ተገይሩ ገለ ዕረፍቲ ናይ ኩናት ታይም ኣውት ወሲዳ ነቲ ሎጂስቲክስ ናታ ነቲ ዳዕሚ ሰሪዕ መሊሳ ኣብ ምሕያል ብፍላይ ድማ ሕጂ ነዚ ናይ ብልፅግና ፋክተር ተጠቂማ ንኣቢ ሰራዊት ብውና ተወት ነቲ ዳዕሚ ሰሪዕ ካልእ ገፅ ናይቲ ሓይሊ ክትቦ ኮይኑ ተሪፉ ድማ ኣብ መንጎ ሱዳንን ግብፅን ድማ ኣብ መንጎ ሱዳንን ኢትዮጵያን ድማ ኩናት ክጅምረሉ ዝኽእል መንገዲ እውን ክፍጠር ማለት እዩ ስለዚ እቲ ዓውደ ኩናት ናበይ ገፁ ክኸይድ ከም ዝኽእል ንምግንዛብ ዝዝረብ ዘሎ እዩ እዚ ንሪኦ ዘለና ፋርፌችድ ወይ እውን ካብ ርሑቕ ዝመፅእ ዘረባ ከይመስለኩም እዚ ኣብ ቀረባ ኣብ ከባቢና ዘጋጥም ዘሎ እዩ ወላ እቶም ዓበይቲ ቲንክ ታንክስ ዝበሃሉ ዘለዉ እዚ ኩናት ናብ ከባቢና ንክለግብ ዘሎ ተኽእሎ ደጊሞም ደጋጊሞም መጠንቀቕታ ዲኻ ክትብሎ ወላ ሓበሬታ ብዛዕባ ይህቡ ኣለዉ እዮም ሓደ ካብዚ ዝረኣኽቦ ክልተ አርቲክልስ ክበኩም እየ ነዚ ጉዳይ እዚ ዝገልፁ ዘለዉ ለነዚህ አማጽያን ለፈጥኖ ደራሽ የሚሆን ለዚህ ብሉ ናይል ውስጥ ለሚንቀሳቀሱ ኃይል የሎጂስቲክ መንገድ ተበጅለት ማለት ነው። አስፈላጊው ማንኛውንም ነገር ከውጭ የሚያገኘውን ነገር በቀላሉ ወደ ውስጥ ለማስገባት በር መግቢያ መንገድ አገኘ ማለት። ስለዚህ ማለት አልቡራን ላይ አንገታቸው ላይ ገመድ ተጠመጠመ ማለት ነው። ሌላኛው ጉዳይ ህዳሴው ግድብ ቅድም እንዳልኩ ከም ትሪእዎ ዘለኹም እዚኦም ሱዳን እቶም ዕጡቃት ሚሊሻታት ወላ SPLM ዲዩ ዳዕመ ሰሪዕ ኩላቶም ሎጂስቲክስ ናቶም ኣብ ደገ ተኸፊትሎም ኣሎ ከም ድሌቶም ንሱዳን ክብፅብፅዋ ይኽእሉ እዮም እናበሉ ይሕጎሱ ኣለዉ ሕማቕ ጎረቤት እንድሕር ኮይኑ ከምዚ ዝሓልበልካ ሕማቕ ናትካ ንዑ ፅቡቕ ዝኾነ ዘሎ ወይ እውን ፅቡቕ ፀጋ ዝመፁ ዘሎ ገይሩ ይወስድ ኦኬ ፌር ኢነፍ ንመለስ
እቲ ኩነታት ብብዙሕ መንገዲ ከነተሓዞ ስለ እንደል ዘለና ኢና ኢትዮጵያ ኣብዚ እዋን እዚ ኣብ ከምዚ ዓይነት ጉዳይ ንኽትጓየ ዝገብራ ዘሎ ብዙሕ ፋክተርስ ኣለዋ ኣብዚ ሕማቕ ተግባራት ኣብዚ ናይ ጀዋር ድራቑሞ እቲ ኩናት ናብ ኤርትራ ድዩ ናብ ካልእ ዝገብሮ ዘለውን መደባት ኣሎ እዩ ጥራይ እቲ ኩነታት ሎጂስቲክስ ፈጢርዎ ብዘሎ ፀገም ክቀያየር ተገዲዱ ስለ ዘሎ እዩ አንተ ብዚያ ከተሓዘልኩም ዘለኹ አንተ መጀመሪያ ጽናዕኩ ናባ ከመለሰ let's listen what is going on link companies attempting to cross Bab el-Mandeb. The second phase, as I mentioned, is imposing a naval blockade on all Israeli maritime assets. The third phase will consist of attacking U.S. military bases if the U.S. gets involved. So if the U.S. decides to engage in military operations with Israel against Ansar Allah Houthi positions, against any attacks here in Yemen, then that's when the Yemeni group will begin targeting U.S. military bases in Saudi Arabia, in Oman, and across the region. Yusuf, thank you very much indeed. Yusuf Martin. All Israeli ከምዛ ትሪእዎ ፀናሕኩም እያ ዝተፈላለየ ገፃት ኣለዎ መጀመርያ ናብ እስራኤል ጥራይ ዘተኮረ መጥቃዕቲ ክገብሩ እዮም ወደባት ክዓፁ ክፍትኑ እዮም ነቲ መስመር ናይ ንግዲ ክዓፅዎ እዮም ወደባት ናይ ኤላትን ሃይፋን ድማ ካብ ስራሕ ከተራርፉ ክፍትኑ እዮም ከምዚ ድስክል ክገብርዎ እዮም ካብ ሓሊፎም ኣብ ባቤል መንደብ ብምሕናቕ ናብ እስራኤል ዝኸዳ ኩለን መራኽብን ካልእ ሎጂስቲክስን ክዓፅዎ ክፍትኑ እዮም ምናልባት ነዚ ክትፈትሕ ኢላ ኣሜሪካ መፂኣ ክታርሞም ተጀሚራ ድማ እቲ ኩናት ናብ ሃገራት ናይ ኣሜሪካ በይዛት ኣብ ስዑድያ ዘሎ ኣብ ዑማን ዘሎ ኣብ ኢማራት ዘሎ ክገብርዎ ይኽእሉ እዮም ቅድሚ ሕጂ ዝገበርዎን ዘርዓድዎምን ስለ ዝኾኑ ሕጂ እውን ክደግሞ ይኽእሉ እዮም እዩ ዝበሃል ዘሎ ስለዚ እዚ ቫርያብል እዚ እውን እዚ ባእታ እዚ እውን ኣብ ዙርያና ተገቲሩ ዘሎ ይኸውን ስለዚ ናብ የመን ጥራይ ዘይኮነ ናብ ስዑድያ ዘሎ ወይ እውን ናብ ዑማን ዘሎ በይዛት ጥራይ ዘይኮነ ኣብ ቀረባ ግዜ ኣብ ሶማሊላንድ ዘሎ በይዝ መጠንቀቕታ ሂቦም ነይሮም እዮም ሕቲ ኣብ ጅቡቲ ግን ኣይተዛረቡ ነይሮም ስለዚ እዚ እውን ካልእ ዘይተደልየ ሓደጋ ክፈጥር ዝኽእል እዩ ኣብዚ ሓደ ኣርቲክል በዞም ሲኤስኣይኤስ ዝበሃሉ ናይ ሓደ ቲንክ ታንክ ኣብ ፖሊሲ ደረጃ ዓብ ፅልዋ ዘለዎ ዝወፃ ኣርቲክል ነይሩ ከም ትሪእዎ ዘለኹም ኣብ ቀርኒ ኣፍሪካ እንታይ ፅልዋ ክህልዎ እዚ ኩናት እዚ ናይ ኢራንን ናይ እስራኤልን ኣሜሪካን ኩናት ኣብ ቀርኒ ኣፍሪካ እንታይ ፀገም ክፈጥር ይኽእል ኢሎም ሓደ ነገር ተዛሪቦም ነይሮም እንታይ እዮም ዝብሉ ዘለዉ so እንታይ ዓይነት ፅልዋ ኣለዎ ኣብዚ the Horn of Africa is increasingly entangled into the fallout of Iran's regional conflict. Proxy dynamics and maritime tensions in the Red Sea are spilling into the Horn states, shaping their security environment. ስለዚህ እዚ ኩናት እዚ ካብቲ ናይ ኢራን ወይ ካብ ፐርሺያን ጋልፍ ወፂኡ ናብ ቀይሕ ባሕሪ ከባቢ ከም ዝመፅእ ከም ዝኽእልን ብዝተፈላለየ መንገዲ ፕሮክሲ ወይ ድማ ብኢድ ኣዙር ዝግበር ዘሎ ኩናት ድማ ናብ ብዙሕ ሃገራት ኣትዩ ሽግር ክፈጥር ከም ዝኽእል ይብሉ ንኣብነት ዞባዊ ቅልዕነት ወይ እውን ፀገማት ዘለዎም ይብሉ ፍራጃይል ስቴትስ ወይ እውን ኣብ ሰንኮፍ ዘለዎ ሃገራት ከም በዓል ሱዳን ሶማልያ ከምኡውን ኢትዮጵያ ኣብ ሰንኮፍ ዘላ ይብልዎ ኣለዉ ሲኤስኣይኤስ ማለት ሓደ ዓብዪ ቲንክ ታንክ ናይ ኣሜሪካ እዩ ስለዚ ኣብ ሰንኮፍ ዘለዋ ብርግፅ ኢትዮጵያ ካብ ሰንኮፍ ንላዕሊ ሰንኮፍ ዘለያ ግን ከምኡ ኢሎም ስለዘይገልፅዋ ኢለ ስለዚ ሰለስቲአን ሶማልያ ይኹን ኢትዮጵያ ሶማልያ ኣብ ሰንኮፍ ዘለዋ are exposed to external pressures from Gulf rivalries and Iranian maneuvers. Maritime choke points ከም ድማ ባቤል መንደብ and the Red Sea corridor amplify the strategic importance of the Horn stability. ካልእ ድማ ከም ንሪኦ ዘለና እተን ኣብ ሰንኮፍ ዘለዋ ሃገራት ዝተፈላለዩ ሓይልታት ፀቕጢ ክገብሩለን እዮም ብፍላይ ካብዘን ጋልፍ ሃገራት ኣብ ንዓድዕዶም ክጠማመቱ ስለ ዝኽእሉ እቲ መፃብቦ ናይ ባቤል መንደብ ድማ ነቲ መስመር ሽግር ክፈጥር ስለ ዝኽእል ካልእ ዘይርጉእነት ኣብ ቀርኒ ኣፍሪካ ከምፅ እዩ external actor movement ናይ ካልኦት ሃገራት ሓይልታት ኣብቲ ከባቢ for example Gulf states Iran and global powers US China are competing for influence in the Horn ስለዚ ኣብዚ ቀርኒ ኣፍሪካ ብዙሓት ሓይልታት ንፅልዋ ይወዳደሩ ከም ዘለውን ምናልባት ጋልፍ ስቴትስ ስዑድያ ቀጠር ኢማራት ከም ልሙድ ጌርና ሪእናዮ ዘለና ኮይኑ ኣብ ልዕሊኦም ድማ እተን ዓበይቲ ሓይልታት ኣሜሪካን ቻይናን እውን ናቶም ፅልዋ ንምግባር ኣብዚ ቦታ እዚ ቅድድም ኣሎ እዩ ኣብ መንጎ ስዑድያን ኢማራትን ዘሎ through ports and investments while Iran leverages asymmetric tools ስለዚ ስዑድያን ኢማራትን ምስ መንግስታት ዲዮም ምስ ካልእ ሃገራት እናገበሩ ብወደባትን ብካልን ብኢንቨስትመንትን ኢሎም ሽርክነት ክገብሩ ከለዉ ኢራን ግን ብግምጣሉ ሑት ዝበሃል ኣለዋ ኣብ ካልኦት ሃገራት እውን ዝተፈላለዩ ኤሌመንትስ ክህልዋ ይኽእል እዩ ዝብል ዘረባ ኣሎ እዚ ድማ implications for Ethiopia and Eritrea. Ethiopia seeks to balance Gulf ties with while avoiding entrapment in Iran-Saudi rivalries.
ክትክብሉ ከለው ጅናብ ኤርትራ እንታይ ክብሉ እዮም ክንርኢ ስለዚ ኣብ ንኢትዮጵያ ኣብቲ ማእከል ኣብተን ናይ ጋልፍ ሃገራት ንኩላተን ብሓደ ኣብ ሓደ ከይወደቐት ንኩላተን ባላንስ ክትገብረን ክትፍትን ከላ ኤርትራ strategic location makes it a potential node in these contests despite its isolationist posture ይብላሉ ኢትዮጵያ ምስ ኢራን ዝምድና ኣለዎ ምስ ዑድያ ዝምድና ኣለዎ ምስ ኢማራት ዝምድና ኣለዎ ስለዚ ንኩላቶም ባላንስ ክገብር ኣብ ናይ ሓደ ድማ ከይወደቐ ክኸይድ ክፍትን ከሎ ኤርትራ ግን ምስቲ ናይ ተንፅሎ ፖሊሲ ዘለዋ ይብሉ ኣለዉ ኣዝያ ተጠማቲት ሃገር ክትከውን ኣብዚ ቦታ እዚ ስለዚ እቲ ኣዝዩ ኣገዳሲ ቦታ ሒዛ ዘላሳ ስለዝኾነት ዋላ እኳ ምስ ማንም ጥቡቕ ዝምድና እንተደይገበረት ጠመተናታ ኣብ ልዕልያ ክፍተን ዝኽእል ብዙሕ ነገር ግን ክህሉ ከም ዝኽእል እዮም ዝግምቱ ዘለዉ ፖሊሲ ኣውትሉክ እንታይ ክግበር ይኽእል The Horn is no longer a peripheral theater. It is a central to wider Middle Eastern conflict. ቀርን ኣፍሪካ ብማዕደ ዘሎ ቦታ ዘይኮነ ነቲ ናይ ማእከላይ ምብራቕ ፀገም ኣካል ናቱ ኮይኑሎ ይብሉ ኣለዉ Regional institutions, AU, IGAD, face challenges in insulating Horn states from external destabilization. ቀርን ኣፍሪካ ምስቲ ማእከላይ ምብራቕ ዘሎ ፖለቲካ ተኣሳሲሩ ስለ ዘሎ እቲ ናይ ሕብረት ኣፍሪካ AU ይኹን ከምኡውን ኢጋድ ንናይ ቀርን ኣፍሪካ ፀገም ንክፈትሑ ዓቕሚ ስኢኖም ኣለዉ ምክንያቱ ሃገራት ዓረብ ወይ እውን እዘን ናይ ጋልፍ ከሊጅ ሃገራት ዓብዪ ኢድ ስለ ዘለወን እቲ ፀገም ኣብ ቀርን ኣፍሪካ ዘሎ ድማ ብሃገራት ዓረብ ዝግበር ስለ ዝኾነ እቲ ሕብረት ኣፍሪካ ዓቕሚ ስለ ዘይብሉ ወላ ሓንቲ ክገብር ኣይከኣለን ስለዚ እቲ ኩነታት ኣብ ቀይ ባሕር ዘሎ ክሳዕ ክንደይ ክብድ ዝበለ ብድሆ ክኸውን ከም ዝኽእል እዮም ዝዛረቡ ዘለዉ እዚ ድማ ምስቲ ኣብ ሱዳን ንሪዮ ዘለና ምስ ካልኦት ኣብ ከባቢና ንሪዮ ዘለና ከነስተፍለሉ ከለና ልዑል ጥንቃቐ ዘድልዮ ክኸውን እዩ ሓደ ካብቲ ቁርብ ተስፋ ዝባካ ነገር እንተሎ ኤርትራ ነዚ ጉዳይ እዚ ካብ ነዊሕ እዋን ሓሲባ ትኸደሉ ዝነበረት ነጥቢ ስለ ዝኾነ ንኤርትራ ግር ዝብል ፀገም ክህልዎ ይኽእል እዩ ዝብል ገምጋም የብልናን ምክንያቱ ኤርትራ ነዚ ጉዳይ እዚ ንነዊሕ እዋን ዝተኸታተሎ እተያ ፕሬዚደንት ኢሳያስ ክዛረብ ከሎ ኩሉ ግዜ ቀርና ዞባና ዝብሎ ቀይሕ ዓሪ ከባቢ ጥራይ ደይኮነ እቲ ናይል ባዝን ዝብሎ ከምኡ ድማ ክሳብ ፐርሽያን ጋልፍ ዘሎ ኣብዚ ናይ ሃገራት ከሊጅ ዘሎ ቦታታት እዚ ከባቢና እዩ ኣብዚኣቶም ዝፍፀም ድማ ኣባና ዓብ ፅልዋ ኣለዎ ዝብል መረዳእታ ስለ ዘለዎ ንኩሉ እቲ ከጋጥም ዝኽእል ግምታት ወሲዶምሉ ክህልው ይኽእሉ እዮም ኣብ ከመይ ኩነታት ከለና ኢትዮጵያ ብልፅግና እዚ ሕጂ እቲ ብጂኦ ፖለቲካ ገይሮም ክሽፍንዎ ዝፍትኑ ዘለዉ ዳ እምበር ኣብ ባይታ ዘሎ ፀገም ግን ከነተሓዞ ክንፍትን ክንክል ኣለና ሓደ ንኣቢ ኣብዚ እዋን እዚ እቲ እንኮ ኮንፊደንስ ክቦ ዝኽእል ዘሎ ሓይሊ ኢማራት እዩ ኢማራት እዩ ድማ ኣብዚ መበልሻዊ ናይዚ ከባቢና ዝለዓለ ተራ ዝፃወት ዘሎ ኢና ንብል ዘለና ስለዚ ኢማራት ከምኡ እንድሕሪ ኮይኑ ኣብዚ እዋን እዚ ኢማራት ንባዕሉ እንታይ ገጢምዎ ኣሎ ካ ንርኢ ኣለና ሚሳይላት ናይ ኢራን ጥራይ ዘይኮነ ናይ ኣባጅጎ ፈተና ድማ ዝገደደና ኮነ ይኸይድ ኣሎ እቲ ዕንወት ኣብ ኢማራት ወሪዱ ዘሎ እቲ ብሚሳይላት ናይ ኢራን ዝወርድ ዝነበረ ክሳራ ፈርጌት ኢት ካብኡ ዝኸፍእ ክሳራ ይገጢሞም ዘሎ እዚ ዕለቕልቕ ኣጋጢሙ ዘሎ ብፍላይ ኣብ በዓል እቲ ሓደ ስቴት ናቶም ሻርጃ ዝበሃል ከምኡውን ኣብ ዱባይ ዘጋጠመ ክትሪኦ ከለካ ኢትስ ሪል ሞንስተር ዝኾነ ዕንወት ወሪዱ ከም ዘሎን መዓት ተቅርፂ ዓንዩ ከም ዘሎን መዓት ሽግር ገጢሞም ከም ዘሎ ኢና ንርኢ ዘለና ውፅኢት ናይ ዝኩሉ ንሪኦ ዘለና ድማ እቲ ናይ ሚሳይላት እናቐፀሎ ከሎ ቁጠባ ጠጠው ኢሉ ከሎ ቱሪዝም ነቂፁ ከሎ ኢንቨስትመንት ነቂፁ ከሎ ኣባጅጎ ድማ ብግድዩ ነቲ ተሪፉ ደሎ ተቅርፂ ዓብ ክሳራ ኢትይሉ ከም ዘሎ ኢና ንርኢ ዘለና እዚ ድማ ክነዓቕ ዘይብሉ ክሳራታት ክነዓቕ ዘይክእል ማንም ክንዕቆ ዘይክእል ክሳራ ይወሪድዋ ዘሎ ዛ ሃገር እዚኣ if anybody is telling you ሃብቲ ኣለና ገንዘብ ኣለና ገለ ኣለና ገለ ተብለካ no these are monster ዝኾኑ ፀገማት እዮም ዱባይ ማለት ሓደ ከተማ እዩ it's not like ከም ኣሜሪካ ዓብ ሃገር ኣብ ቴክሳስ ዕለቕልቕ ምስ ኣጋጠመ ካልእ ዝዓበየ ክፋል ሓንቲ ኣይኮነን ክትብል ትኽእል ኢማራት ማለት ክልተ ስቴት እዩ ኣቡዳቢን ዱባይን እዩ ተኻልእ ኩሉ ተወሳኺ እዩ ዝድመር እምበር ዓቕሚ ዘለዎ ኣይኮነን ዱባይን ኣቡዳቢ እዩ እቲ ሃገር ዝበሃል ኣብ ክልቲኦም ብርቱዕ ዝኾነ ዕለቕልቕ ኣጋጢሙ ኣሎ ብፍላይ ድማ ኣብ ዱባይ ምስ ዘላቶ ናይ ቱሪዝምን ናይ ካልእን ፀቕጢ ወሪድዋ ዘሎ እዚ ክውሰኸላ ከሎ ቀሊል እዩ ዝብለካ ኩሉ ክሕሱ ዝደሊ እዩ ብፍላይ ድማ እዚ ናይ ሪል ስቴት ዲዛስተር እዩ ዝበሃል ሪል ስቴት ዝዓበየ ሴክተር ናታ እዩ ስለዚ ንኩሉ እቲ ገዛውቲ ክሃሲ ዝኽእልን ክዕኑ ዝኽእልን ስለ ዝኾነ እቲ ፀገም ብዓቢ ደረጃ ክኸይድ እዩ ብልፅግና ድማ they know already እንታይ ዓይነት ፀገም ክገጥሞም ከም ዝኽእል እቲ ኩነታት ካብ መዓልቲ ናብ መዓልቲ እናበርሃሎም ይኸይድ ኣሎ this is going to be a headache ሕማም ርእሲ ናይ ብልፅግና ንጥርዚ ከም ዝኸይድ ዝገብሮ ጉዳይ እንተሎ ድማ እዚ ንሪኦ ዘለና ኢና ንቐፅል
ኢማራት በዚ ነገር እዚ ተዳኺማ ክትገጥፈያ ዝብል እምነት የብለይን ብኩሉ ዋጋታት ክትቅፅል ያ ነዚ ኩነታት እዚ ንኸተቐፅሎ ግን ኣባጅጎ በቲ ሓደ ኢራን ድማ በቲ ካልእ ኣብ ልዕሊ እዚኦም ሃገራት ዘለዎም ክቕፅልዎም ምዃኖምን ብዝበርትዕ መልክዕ ድማ ኣብ ልዕሊ ኢማራት ታርጌት ክገብሩ ከም ዝኾኑ እዩ ዝንገር ዘሎ ስለዚ ኢራን ክሳብ ዘይተሳዕረት ንኢራን ክስዕሩ እንተዘይኪሎም ኢራን ክትንብርከኽ ተዘይኪላ ኣብ ኢራን ስርዓት ክቕየር ተዘይኪሉ ናይ ኢማራት መጻኢ ኣዝዩ ከቢድ ይኸውን ብኡ መልክዕ ድማ ናይ ኢማራት ኩነታት ኣዝዩ መጠን ዝኸበደ መጠኑ ክልተ ነገር ክንፅበይና ሓደ እቲ ቁጠባ ናይ ኢማራት ተዳኺሞም በስመ አብ ዝብልሉ ወይ ከዓ ምስምላ ዝብልሉ ደረጃ ክበፅሑ እንተዘየለ ድማ ናይ ቀርኒ ኣፍሪቃ ምትእትታው ናቶም ብዝለዓለ ደረጃ ክቕፅል እዩ እዚ ከም ርዱእ ጌርኩም ወሰድዎ ስለምንታይ ፕላን ቢ ናቶም ይቀርኒ ኣፍሪቃ ኣብ ለንቀነ ጥራይሲ እዚ ዘረባ እዚ እናተዛረብና ከለና ሓደ ነገር ወፂኡ ነይሩ ዜና ኣብዚ ስምዑ To East Africa, Kenya is preparing to transform itself into a global manufacturing hub. East Africa's largest economy has attracted a massive foreign investment coming straight from the Gulf. A Dubai-based firm, Arise IP, is set to invest $3 billion in Kenya over the next 5 years. ከም ትሪእዎ ዘለኹም እዚ ዓይነት ዜናታት ቀጻሊ እዩ ዝስማዕ ዘሎ እሱ ድማ እንታይ እዩ ለንቀነ ኣብ ኢትዮጵያ ናይ ኢንቨስትመንት ኣኼባ ጌርና ነርና ኢሎም ነይሮም ክሳብ 12 ቢልዮን ሰብ ኢንቨስት ክገብረሎም ምዃኑ ተነጊሩሎ ንሓቅነቱ ንግዜ ክንገጥፈይና ስለዚ ብዙሕ ኢንቨስትመንት ክግበር ከም ዝኽእል ኣቦም ዝገልጽ ሓበሬታ ወፂኡ ነይሩ ሓደ ኣብ ኬንያ ክንሪኦ ከለና ድማ ከባቢ 3 ቢልዮን ዶላር ካብ ሓደ ትካል ናይ ዱባይ ዘሎ ትካል ማለት እዩ ናብ ኬንያ ኢንቨስት ክገብሩ ምዃኖም ነጊሮም ኣለው እዚ እንታይ ዘርእየካ these people are going to invest more and more ኣብዚ ከባቢ እዚ እስራኤላውያን ንባዕሎም ኣብ ኬንያን ኣብ ኡጋንዳን ዝገብርዎ ዘለው ህዝቢ መንእሰይ ናቶም ህዝቢ ናቶም ካብ እስራኤል እናተበገሰ ናብ ኣፍሪካ እዩ ዝውሕዝ ዘሎ ይባል ዘሎ ስለዚ ብብዝሒ ኣብ ኬንያ ብዙሕ ቦታታት ገዚኦም ሰትል ይገብሩ ከም ዘለውን ናብ ኡጋንዳ እውን ከምኡ ኢና ንርኢ ዘለና ስለዚ ኣፍሪካ ኩሉ እዚ ኣርቲፊሻል ከተማታት ገለመለ ዱባይ ዶ ቀጠር ዶ ዝበሃል ዘሎ ናይ ብሓቂ ፈተና እንተጋጢሞ ክትነብረሉ ዘይትኽእል ቦታ ምዃኑ ተመስኪሩ ስለ ዘሎ እንታይ ክገብሩ እዮም ናብ ኣፍሪካ ናብ ቀርኒ ኣፍሪካ ድማ ቀንዲ እናመፁ መሬት ክወሩን መሬት ክሕዙን ኣብኡ ዝነብሩሉ ኢንቨስትመንት ክፈጥሩ ክፍትን እዮም እዚ ኸ እንታይ ዘርእየካ ኣጋይን ኮሎኒያሊዝም መግዛእቲ ከጋጥም ከም ዝኽእል ባርነት ከጋጥም ከም ዝኽእል እዩ ዝንገር ዘሎ ስለምንታይ በዓል ገንዘብ መፅዩ መራሕቲ ኣፍሪካ ድማ ከም ትፈልጥዎም ገንዘብ እምበር ካልእ ሕማም የብሎምን ከተሓሓዘልኩም እዚአን ክልትየን እቲ ከጋጥመና ዝኽእል ብድሆ ብኩሉ መልክዕ እናተረዳእካዮ እንተፀኒዕካ ኣገዳስነት ክህልዎ ይኽእል እዩ ወዚስ another report ብዙሕ ገንዘብ ኣብ ዘለኩም ስምዑ ዝድሓን ክልቲ ከተሓሓዘልኩም ስለ ዘለኹ Economic momentum increasingly defines geopolitical influence. Few developments draw attention quite like significant investment commitments and a push toward industrial self-reliance. Now, a series of major announcements from Ethiopia is drawing fresh focus, not only for their scale, but for what they reveal about the country's evolving economic strategy. From over $13 billion in newly signed investment agreements to a reported $5 billion in foreign exchange savings through domestic production, these developments may indicate a broader shift, one that blends global capital inflows with internal capacity building. ከም ትሪእዎ ዘለኹም ናይ ኢንቨስትመንት ፕሮግራም ገይሮም ነይሮም ኢትዮጵያ ናይ ኢንቨስተር ሓደ ኮንፈረንስ ናይ ኢንቨስትመንት ፎረም ገይሮም ነይሮም ኣብቲ ፎረም ድማ ናይ 13 ዝኸውን ቢልዮን ኢንቨስትመንት ረኺብና ዝብል ዘረባ ንሰማዕ ኣለና እንታይ ዝነገረካ እዚ ሓደ ነገር እዩ ዝበርሃልካ ኢንቨስተርስ ናይ ብሓቂ ቁፅሪ ዲ ዋላ ገለ ናይ ብሓቂ ገንዘብ ዲ ዝኣቱ ዘሎ ወይስ ንኣብይ ኣሕመድ ንምድሓን እዩ ንሱ ንበይኑ ንግደፎ ሓደ ነገር ብሩህ ነገር ኮይኑ ኣሎ ኣብ ሃገራት ዓረብ ዘሎ ካፒታል ብብዝሒ ናብ ቀርኒ ኣፍሪካ ክመፅእ ክፍትን እዩ ምክንያቱ መግብን ማይን ሂወቶም በዚ ዘለዎ መንገዲ ክቕፅሉ ከም ዘይክእሉ በርሂሎም ኣሎ ስለዚ ስትራቴጂ ናቶም ናይ ህላዊ ሕቶናቶም ከስዕዎ ክፍትን እዮም ምስ ሃገራ ምስ መንግስቲ ናይ ኣፍሪካ ጥራይ ዝምድና ምግባር ጥራይ ዘይኮነ ግን ተተኻኢሉ ነቲ መንግስቲ ኮንትሮል ክገብሮ ክፍትን እዮም ንኣብነት ብልፅግና ኢማራት ተቆፃፂራተላ እቲ መንግስቲ ስለዚ ብልፅግና ከም ብልፅግና ዝኣመሰለ ንኣቢ ዝመስል መራሒ ተቆፃፂራ እንተላ እቲ መራሒ ክውጥቀሎም ኣይደልዩን እዮም they will do everything ኣብቲ ስልጣን ንክፀንሑ ኩሉ ዝከኣሎም ክገብሩ እዮም ነቲ ቁፅፅር ናቶም ንከዕብይዎ ስለዚ ናብ ሱዳን ዝደልይዎ ኣጀንዳ ጥራይ ዘይኮነ ኣብ ቀርኒ ኣፍሪካ ዘለዎም ረብሓ ብዓይኒ ቁጠባ ብዓይኒ ሕርሻ ብዓይኒ ካልእ ክርእይዎ ከለዉ መመሊሶም ናብቲ ቦታቲ እናመፁ ክኸዱ እዮም እዚ ድማ ልዑል ጥንቃቐ ከድልዮ ዝኽእል ኩነታት ኮይኑ ይስምዓኒ ኣቕሊልና ክንሪኦ ከምዘይንኽእል
እዚ ዝግበር ዘሎ ከም ሓድሽ ገጽ ናይ መግዛእቲ ኒዮ ኮሎኒያሊዝም ሓደ ተንቀነዛዘረ ባዝያ ብዙሕ ግዜ ኢና ንሰምዓ ዘለና ሃገራት ዓረብ ይኹን ካልኦት ናብ ኣፍሪካ ሓድሽ ናይ መግዛእቲ ዘመቻ ፈንዮም ከም ዘለዉ ዝንገር ዘሎ ኩነታት ድማ ነቲ ዘሎ ብድሆ ከጋድዶ እዩ ንኣብነት እዚ ስምዑ እጥረት ከውስጥ ተፈጥሯል። የመጠባበቂያ ነዳጅ ማዕከላት አቅምም እየተሟጠጠ ስለመሆኑ ተሰምቷል። በእርግጥ ብልጽግና የመካከለኛው ምስራቅ ጦርነትን ጨምሮ የዓለም ጦርነቶች ሁሉ ለእኔ ምንዳ እንጂ ዕዳ አይደሉም እጠቀምባቸዋለሁ ነበር ያለው። እንዲያም ሆኖ ይህ አቋሙ በዛው የዘለቀ አልሆነም። አደጋ ላይ ነን እያለ በመግለጽ ከሰሞኑ ኢትዮጵያ ውስጥ እየዘነበ የሚገኘውን ዝናብ እንደ መፍትሄ ማቅረብ ጀመረ እንጂም ከዚህ ቀደም ከምናውቀው ዝናብ በተለየ መንገድ እኛ ኢትዮጵያውያን ልንወስድ ይገባል ነው። ሳሪያስ ታጣቂያቸው ውስጥ ገብተዋል። 3 ጦርነት ከም ትሪእዎ ዘለኹም ብልጽግና ከቢድ ዝኾነ ፈተና ገጢምዎ ስለ ዘሎ ሓደ ካብቲ ፈተና ድማ እዚ ናይ ነዳዲ ፈተና ብቐሊሉ ክሰግሮ ዝኽእል ፈተና ከም ዘይኮነ ኩሉ ሰብ ፈሊጥዎ ኣሎ። ስለዚ he will try to find a solution ነዚ ጉዳይ እዚ ነዚ ፀገም እዚ ካብዚ ንኽወፅእ ኩሉ ዝከኣሎ ክገብር እዩ። ሓደ ካብቲ ዝበሃል ዘሎ እቲ ሪዘርቭ ናቶም ናይ ፊውል ሪዘርቭ መብዛሕትኡ ነገራት መኻዚኖ ወይ እውን ስቶር ኣለዎ ናይ ኣገዳሲ ነገራት ከም በዓል ነዳዲ ትኽዝን ኢኻ Ethiopia's strategic fuel reserve, example of Awash Arba Zalo Malatu, are reportedly reaching critical lows as the government struggles to maintain a steady supply of the international from the supply from international ports. Zintaibla Nalo. Nazia Zena na Karapulkum Koloho, Abza Halefe, Tedagami, Kuriodis and Hana Garantolo and Tainer ናይ ነዳዲ ፀገም ኣብቲ ሃገር ክብድ ዝበለ ብድሆ ከም ዘሎ ክንሰምዕ ፀኒሕና ውፅኢት ናቱ right now እንታይ ዝብል ኣርቲክል ወፂኡ ኣሎ ኣብ the reporter ትብል ናይ ኢትዮጵያ መንግስቲ ኢትዮጵያ the Ethiopian government has instructed all public institutions and state-owned enterprises to put non-essential employees on annual leave in an attempt to mitigate the fuel shortage suffocating transportation across the country እንታይ ማለት እዩ ብልጽግና ካብ ምሒር እቲ ወሪድዎ ዘሎ ፀገም ካብ ምቕባድ ኩሎም ናይ መንግስቲ ትካላት ኢትዮጵያን ኤርላይንስ ክኸውን ይኽእል ኢትዮ ቴሌኮም ክኸውን ይኽእል ካልኦት ናይ መንግስቲ ትካላት ዘለው ሰራሕተኛታት እቶም ቀንዲ ኣገዳሲ ዘይኮኑ ሰራሕተኛታት ዕረፍቲ ክኸዱ ግደፍዎም ምክንያቱ ልቺ ከጥፉ ካልእ መጓዓዝያ ክገብሩ መጓዓዝያ ክኸዱ ትራንስፖርት ክገብሩ ናይ ነዳዲ ፀገም ይፍጠር ስለ ዘሎ ናብ ዓዶም ክኸዱ ግደፍዎም ይብላ ኣሎ ስለዚ ኣብ ገዞም ከፍ ይበሉ አንዋል ሊቭ ደሞዝ ኣለዎም የብሎም ግን ኣብ ገዞም ከፍ በሉ ዝኻ ነቲ ናይ ትራንስፖርቴሽን ናይ መጓዓዝያ ፀገም ንምፍታሕ ብዙሓት ሃገራት ካልኦት እውን ዝገብርዎ ዘለዉ እዩ ትምህርቲ ጠጠው ክብል እዩ ካልእ ነገራት እውን ናይ ፓብሊክ ሰርቪስስ እውን ጠጠው ክብል እዮም ምክንያቱ ናይ ነዳዲ ፀገም ክትፈትሖ እንድሕር ኮንካ ኣብ ካልኦት ሃገራት እውን ተመሳሳሊ ስጉምቲ ኢና ንርኢ ዘለና ስለዚ ብልፅግና ዝገጥሞ ዘሎ ፀገም ኣዝዩ ከቢድን በዳሂን ፀገም ከም ዝኾነ መገንዛብ ከደሊ እዩ እዚ ድማ እቲ ኩነታት ብቐሊሉ ክሰግሮ ይኽእል እዩ ኣብይ ኣሕመድ ደፊኦም ደፋፊኦም ሓጋጊዞም ከውፅዎ እዮም ኢልና ንግምቶ ዘለና well I think it's going to be a little bit different than ካብቲ ካልእ ንግምቶ ዘለና ፍልይ ዝበለ ኩነታት ክኸውን ከም ዝኽእል ኢና ንግምት ዘለና ካብ ወፃኢ እንታይ ይብሉ geopolitical fallout the prime minister's alignment with the UAE and condemnation of Iran has reportedly led to the detention of Ethiopian cargo ships in the Middle East ካልኣይ ብልጽግና ወፂኡ ኣብ ጎኒ ኢማራት ኮይኑ ንኢራን ብምቑናኑ ናይ ኢትዮጵያ ካርጎ ታንከርስ ናይ ነዳዲ ዝፅዕና ማለት እዩ ካብቲ ፐርሽያን ጋልፍ ከም ዘይወፃ ተኣጊደን ኣለዋ ብኻልእ ኣዘራርባ ኣብይ ኣሕመድ እንተዘይዛረብ ነይሩ ንናይ ኢማራት መራሒ ድማ ብውሽጢ ደው ኢሉ ኣምላኽ ሓግዝካ እንተዝብሎ ነይሩ ኢራን ንዓቢ ኣይመቐፅዐቶ ነይራ ኢራን ኢትዮጵያ ታርጌት ኣይምገበረቶ ምክንያቱ ኣካል ናይ ብሪክስ ስለ ዝኾነ እሱ ንባዕሉ ምሳቶም ኢትዮጵያ ንባዕላ ምስ ኢራን ዳሓን ዝኾነ ዝምድና ነይሩ ወይ እዚ ግን ኣርሒቑ ስለ ዘይሓስብ ይብልዎ ኣለው ንሃገሩ ንመሓመድ ቢን ዛይድ ክሕጉስ ክብል ብኣፉ ጥራይ ዘይኮነስ ኣብቲ ናይ ኩናት ቦታ ብኣካል ከይዱ ኣጆኻ ብምባል ሸው ስለ ዝገበረ ኣብ ዓይኒ ናይ ኢራን ኣትዩ ኣሎ ሕጂ ድማ ከም ንሪኦ ዘለና ናይቲ ነዳዲ ፀገም መሊሱ ይሓንቆሎ ይብል ኣለዉ እዚ በቲ ሓደ ክኸውን ከሎ impact on agriculture the government has warned that shortages in fuel and fertilizer both impacted by the Middle East crisis will directly lead to a food security crisis ስለዚ ክልቲኦም ናይ ነዳድን ናይ ድኹዕን ፀገማት ክልቲኦም ንኢትዮጵያ ሓደ ውፁእ ዝኾነ ናይ መግቢ ፀገም ከጋጥመላ ኣብ ዝመፅእ ዘሎ ኣዋርሕ ማለት እዩ ሕጂ ድማ ናይ መጓዓዝያ ናይ ህይወትን ከቢድ ዝኾነ ፈተና ከጋጥም ከም ዝኽእል እዮም ዝነግሩ ዘለዉ domestic market collapse
Despite official claims of low prices, a thriving black market has seen fuel prices soar to 1,100 ብር per liter. ስለዚህ ወላ እኳ ዳጋ ተቆፃፂርና ዝኣክል ነገራት ንቅርብ ኣለና ይብሉ እንተሎ ብልፅግና ኣብቲ ናይ ፀሊም ዕዳጋ ዘሎ ንነዳዲ ንሓደ ሊትሮ ክሳብ 1,100 ብር በፂሑ ከም ዘሎ እዮም ዝነግሩ ዘለዉ which drives is the capital waiting over. ስለዚ ብከምዚ ዓይነት ክቡር መንገዲ ካብ ፀሊም ዕዳጋ ገዚእኻ ረክሻ እንተለካ ወይ ሚኒባስ ተለካ ወይ ገለ እንታይ ክትገብር ኢኻ ናይ መጓዓዝያ ዋጋ ኣፀቢቑ ክንህር እዩ ነቲ ህዝቢ ድማ ውይ የብሎ ማለት እዩ ስንባዕሉ ከምኡውን ሕልፍ ዝበለ ብልሽውና ዝፈጥሮ ዘሎ ፀገም እውን ይብሉ ኣለዉ stranded logistics ካልእ ድማ ብሰንኪ ናይ ሕፅረት ናይ ነዳዲ እቲ ሎጂስቲክስ መግቢ ይኹን ካልእ ካብ መጓዓዝያ ተባኺሩ ስለ ዘሎ እቲ ኩነታት ካብ ግዜ ናብ ግዜ እናባእሰ ይኸይድ ኣሎ ስለዚ ኣብ ጎኒ ኢማራት ወሽለኽለኽ ምባል ዋጋ ከም ዝኽፍል ኣብይ ኣሕመድ ኣብ ሪል ታይም ይንገሮን ይወሃቦም ከም ዘሎ እዮም ዝነግሩ ዘለዉ እዚ ከምዚ ኢሉ ከሎ ካልኦት ድማ እንታይ ይብሉ ኣለዉ ብልፅግና ኣብ ከቢድ ዝኾነ ፈተና ስለ ዘሎ ምስግጋር ናይ ስርዓት ዝብል ዘረባ ድማ ብብዝሒ ንሰማዕ ኣለና what does that even mean ሓደ ቅሉዕ ደብዳቤ ተሰዲድሉ ካልኣይ ድማ ኣብዚ እውን በዓል ልደቱ ዝብልዎ ዘለዉ ዘረባ ስምዑ ትዕይንተ ህዝብ በይነመረብ ለማድረግ መዘጋጀታችሁ ገልጻችኋል ማስታወቂያው ላይ እንደተመለከትነው ከሆነ መጀመሪያችሁ አይደለም ከዚህ በፊትም አድርጋችሁ የተሳካ እንደነበረ ምናስታውሰው ነው ምናልባት በዚህ አይነት መልኩ ሰልፍ በመይነበረን በማዘጋጀት ረገድ የመጀመሪያዎቹ እንደምትሆኑ ነው ምገምተው ጠቅላይ ሚኒስትሩን በዚህ ዝግጅት ተገኝቶ አስተያየት ወይም ደግሞ መንግስቱን አቋም እንዲገልጽ በደብዳቤ መጠየቃችሁን ሰምተናል ነገር ግን ወደዛ መጣሉ በቅድሚያ ግን ዝግጅታችሁ ምን ይመስላል ምን ያደረጋችሁ ነው ያላችሁ አመሰግናለሁ መሳይ ያሁኑ ትዕይንተ ህዝብ እስካሁን ከተካሄደው በጣም የተለየ ነው የሚሆነው በምሁራት ናይ ኢትዮጵያውያን ዝተዳለወ ማለት እዩ ሓደ ክፉት ዝኾነ ናይ ምስግጋር ዲስካሽን ንክግበር ከምኡውን ወላ ኣብዚ እውን ተዛሪቦም ነይሮም ቅሉዕ ደብዳቤ ናብቲ ፕራይም ሚኒስተር ሰዲዶም ኣለዉ እሱ ድማ ኣብቲ ሃገር ንዘሎ ደብዳቤ ለጠቅላይ ሚኒስትር አብይ ከም ዝሪእዎ ዘለዉ ናይ ብልፅግና ቅሉዕ ዝኾነ ደብዳቤ ሰዲዶም ኣለዉ እቲ ዕላማ ድማ ሃገር ኣብ ከቢድ ዝኾነ ብድሆ ስለ ዘላ ንዕለት 18 ብናቶም ማለት እዩ 18 ወርሒ 3 2018 ናይ ኢትዮጵያ ካለንደር ማለት እዩ እንታይ ኢሎም ኣለዉ the event a massive online protest rally ብኦንላይን ዝግበር ሓደ ዓብይ ሰላማዊ ሰልፊ ክጋየድ ምዃኑን እሱ ድማ when Saturday 26 ማለት እዩ ዝነበረ ነይሩ እዚ ንቀዳም እዚ ዝመፅ ዘሎ መስለኒ ዲ ወላ ሓሊፍ I don't know stop the war ensure peace and end oppressive rule and transition before election እቲ ዕላማ ወይ እውን ጭርሖ ናይቲ ዝግበር ኢቨንት ድማ እንታይ ይብሉ ኣለዉ ኩናት ጠጠው ክብል ኣለዎ ሰላም ክነግስ ክኽእል ኣለዎ እቲ ጨቋኒ ኣካይዳ ጠጠው ክብል ኣለዎ ካልኣይ ድማ ምርጫ ገዲፍካ ናብ ምስግጋር ናይ ስልጣን ክትኣትለካ ዝብል ማለት እዩ እዚ ከዓ ንህዝቢ ነቲ ሃገር ከሰጋገር ዝኽእል ሓድሽ መንግስቲ ክቀውም ኣለዎ መሰጋገር ክንገብር ኣለና ምክንያቱ ነቲ ሃገር ዝውክል ነቲ ሃገር ከናብር ዝኽእል መንግስቲ ስለዘየለ እሱ ክቕየር ኣለዎ እዮም ዝብሉ ዘለዉ ክሳብ 20 ዓበይቲ ፀለውቲ ዝበሃሉ 20 influential political and civic leaders will address millions of viewers ስለዚ ክሳብ 20 ዓበይቲ ፀለውትን ምሁራትን ፖለቲከኛታትን መራሕቲ ናይ ህዝብን ንብዙሓት ሰባት ዘረባ መደረግ ክብዮም እዚ ድማ ብልፅግና ናብዚ ከምዚ ክሳተፍ ስለምንታይ ዓዲምኩሞ መፅኡ ድምፂ ከስምዕ ይኽእል ዶ ኣብ ከምዚ እዮም ዝብሉ ዘለዉ ውልሲ ብሓፈሻ ግን እቲ ጉዳይ እንታይ ዘርኢ ዘሎ ኢትዮጵያ ኣብ ክትምለሰሉ ዘይትኽእል ከቢድ ዝኾነ ፈተና ኣትያ ስለ ዘላ ካብዚ ጉዳይ እዚ ብኸመይ ክንወፅእ ንኽእል ዝብል ዝተፈላለየ ፈተነታት እዩ ዝግበር ዘሎ ካልእ ሓደ ምስጢራዊ ዶኩመንት ካብ ብልፅግና ዝወፀ ክዘውር ኣለኹ እሱ ድማ ኣብቲ ዶኩመንት እንታይ ዝብል ኣብዚ እንታይ እዮም ዝብሉ ዘለዉ it's highlights the role in moving Ethiopia from past regime toward democracy and economic ስለዚ ገለ ካብቲ ስትራቴጂካውያን ስግኣታት ኢሉ ዝጠቐሶም ኣብኡ ንህወሓት ከም ስትራቴጂካዊ ፀገም ኢሉ ይርዮ internal splits have created both opportunities and risks ስለዚ እቲ ህወሓት ኣብ ትግራይ ተፈጢሩ ዘሎ ምምቕቓል በቲ ሓደ ዕድል ፈጢሩ ኣሎ ነቲ ትግራይ ንከተዳኽሞ በቲ ካልእ ድማ ኣገዳሲ ብድሆ ፈጢሩ ኣሎ ምስ ካልኦት ህወሓት ተሰሊፉ ከቢድ ዝኾነ ሽግር ክፈጥረሉ ከም ዝኽእል ካልእ ናይ ሱዳንን ግብፅን ኣክስስ
ግብፅን ሱዳንን ርክብ ማለት እዩ ንቡርሃን ብቡርሃን ገይሩ ዝግበር ዘሎ ንሳቶም ብመንገዲ ዳዕመ ሰሪዕ ገይሮም ይብድህዎ ከም ዘሎ ዳይሬክት ኤክስተርናል ናይ ሱዳንን ግብፅን ዝምድና ብቡርሃን ገይሩ ንኢትዮጵያ ዓብ ሽግር ይፈጥረላ ከም ዘሎን እዚ ድማ ከም ሓደ ቅሉዕ ፀገም ገይሮም ከም ዝርይዎ ግብፂ ድማ እንታይ ይብላ ኣሎ ኢጅፕት allegedly supports a regime change in Ethiopia through military and financial aid to the opposition groups ግብፂ ናይ ስርዓት ለውጢ ወይ ከዓ ናይ ረጂም ለውጢ ትፀር ከም ዘላ ኣብ ኢትዮጵያ ብዝተፈላለየ ተቃዋምቲ ገይራ ይብሉ ካሊእ ንፋኖ ካብ ሓደ ምሳና ዝሰርሕ ዝነበረ ኣንፃርና ኮይኑ ሓደ ዓቢ ናይ ዕንወት ሓይሊ ብምባል ይገልፅዎ እዚ ስለዚ ንኤርትራ ሻዕብያ ሓደ ግዜ ምሳና ዝሰርሕ ዝነበረ ሕጂ ግን ኣንፃርና ዝሰርሕ ዘሎ ንስርዓት ናይ ብልፅግና ንኸጥፍእ ዝፅዕር ዘሎ እዩ ብምባል ይገልፅዎ ነቲ ናይ ኤርትራውን ስለዚ working for the regime collapse it accuses of supporting FANO coordinating with Sudan and Egypt to encircle Ethiopia ስለዚ ንፋኖ ብምሕጋዝ ምስ ግብፅን ሱዳንን ኮይኑ ኣንፃር ኢትዮጵያ ነቲ ስርዓት ንክቅይር ይሰርሕ ከም ዘሎ እዮም ዝነግሩ ዘሎ እዚ ካብ ናቶም ዝወፀ ዶኩመንትስ እዩ ስለዚ እቲ ዝኽድዎ ዘሎ ኩነታት ብዙሓት ፀላእቲ ኣለውና ግብፅን ኢትዮጵያን ብድሕሪት ኣለዉ እቶም ካልኦት ሓይልታት እውን ንሳቶም ኮይኖም እዮም ዝሰርሑ ዘለዉ ከውድቁኒ ዝብል ሓሳብ ኢና ንሰምዕ ዘለና ስለዚ እዚ እውን ነብሱ ዝካለ ንብልፅግና ረቢሽ ዘሎ መድረክ እውን ክንብሎ ንኽእል ኢና ካብኡ ቀፂሉ ናብ ናይ ትግራይን ናብ ፅምዶን ክንሓልፍ ሕጂ ውዕና እንተ ነይሩ ኤርትራ ክንሕድገ ኢና ሕዚ ብዕውነት ብፍቅሪ ክነሽንፎ ኢና ትፅሊኢና ዘለና ሓነ መንግስት ፌደራል ንዝሓለፈ ሓደ ዓመት በብእዋኑ እናኸፍአ ዝመፀ ወጥሪ ናብ ግጭት ከይሰጋገር ተፈሪሑ እዩ ዘሎ ብሰንኪ መንግስት ፌደራል ናብ ትግራይ ዝልእኾ በጀት ሰበስልጣናት እቲ ክልል ንኩናት የውዕለሎ ዝብል ክስታት ውስዒቡ ዝለኣኽ በጀት ነዳድን ካልኦት መሰረታውያን ቀረባትን እገዳታት ከም ዘንበረ እናተሓበረ መፅኡ ኣሎ መራሕቲ ህወሓት ይኹን ግዜያዊ ምምሕዳር ትግራይ ኣብ ዝተፈላለዩ መድረኻት እገዳታት ከም ዝተገብሩን መንግስት ፌደራል ሰራዊቱ ዳግም ናብ ትግራይ ይኽብብ ኣሎ ክብሉ እናጠንቀቁ መፅኦም እዮም ይኹን ዳ አይን የተመለከቱ ሁለት ጉዳዮች መነጋገሪያ ሆኗል። ትግራይ እኮ የኢትዮጵያ 7% ብቻ ናት ያለው የአብይ አህመድ ኮሚሽን ስለ ትግራይ በአዲስ አበባ ለመምከር ወስኛለሁ ያለበት ቀዳሚው ነው። ሌላኛው ደግሞ በክልሉ ስልጣን ወደ ያዝነው መረጃችን አለፍ። አዲስ አበባ የሚገኙት የትግራይ ጀነራሎችና ፖለቲከኞች ህወሓትን በማስወገድ የትግራይን ጊዜያዊ አስተዳደር ለመረከብ እየተዘጋጁ ነው ተባለ። በነ ጀነራል ጻድቃን የሚመራው በአዲስ አበባ የሚገኘው የትግራይ ልሂቃን ስብስብ ወደ ትግራይ ሰብሮ ለመግባት በደቡብ ምስራቅ ትግራይ የሚንቀሳቀሰውን ሐራ መሬት ወይንም እዚያ ዜና ዚያድ አርጋን ሶሻል ሚዲያ አብለል አቢላ ዘላ ያሳድማ ጻድቃን ዝመርሖ ጻድቃን ፕሬዝደንት ናይ ክልል ትግራይ ክኸውን ብብልጽግና ይድፋሉ ከም ዘሎ እዮም ዝነግሩ ዘለው ዝኻ እንታይ ዘሪካ ወታደራዊ ዓቕሚ ናይ ብልጽግና ናይቲ ሓላ መሬት ዝበሃል ዝነበረ ናብ ትግራይ ኣትዩ ስልጣን ንኽርከብ ምክንያቱ ዕድመ ስልጣን ናይ ታደሰ ወረደ ካብ ግዜ ናብ ግዜ እናተወደአ ይኸይድ ስለ ዘሎ ውሕዳት መዓልትታት ተሪፍዎ ስለ ዘሎ ብልጽግና ነቲ ስልጣን እቲ ብጀነራል ጻድቃን ገይሩ ክትኮ ይደሊ ከም ዘሎ ነቶም ኣብ ናይ ተጋሩ ባንዳ ዝኾኑ ኣብ ምስ ብልጽግና ደው ኢሎም ዘለው ንዓታቶም ኣብቲ ግዜያዊ መንግስቲ ብምእታው ነቲ ስልጣን ንዓታቶም ከረክቦ ይፅዕር ከም ዘሎ እዮም ዝነግሩ ዘለው ስለዚ እዚ እውን ሓደ ካብቲ ኣዛራባ ርእሲ ዘሎ ኣብዚ እዋን እዚ እዩ እቲ እንሪኦ ዘለና ኩነታት ድማ ጻድቃን ድሕሪ ነዊሕ እዋን ናብታ ዝምነያ ዝነበረት ናይ ስልጣን ኮረሻ ንኽምለስ ተስፋ ረኺቡ ከም ዘሎ እዩ ዝንገር ዘሎ ኒው ሚሊታሪ ኮሊሽን a group called it movement of forces for change እቶም ናይ ለውጢ ሓይልታት ብላብላ ዝብሉ has emerged and led by high ranking veteran general including ጻድቃን ገብረትንሳኤ and ካልኦት ጀነራላት ድማ ነቲ ወታደራዊ ሓይሊ ኣብ ትግራይ ንዘሎ ንክመርሑ ናብ ትግራይ እውን ነቲ ናይ ትግራይ ወታደራዊ ዓቕሞውን ክቆፃፀርዎ ከም ዝኽእሉ እዩ ዝንገር ዘሎ ስለዚ this new group reportedly backed by the Federal Prosperity Party PP ማለት እዩ aims to take over the Tigray regional administration ስለዚ እዚ ወታደራውን ሲቪላውን ምምሕዳር ክኸውን ዝኽእል ነቲ ናይ ትግራይ ቁፅፅር ብብልጽግና ተደጊፉ ወታደራዊ ዓቕምን ከምኡ ድማ ነቲ ግዜያዊ ምምሕዳርን ክርከብ ከም ዝደሊ እዩ ዝንገር ዘሎ They have explicitly stated that they intend to stop the TPLF from maintaining control over the interim administration. ዝኻ ምስ ጀነራላቱን ምስ መራሕቱን መፅዩ ነቲ ግዜያዊ መንግስትን ንህወሓት ካብ ትግራይ ንምፍላይ ዝግበር ዘሎ ፈተና ኢና ንርኢ ዘለና ብርግፅ ናብ ኩናት ክወስድ ዝኽእል ኩነታት እዩ ኩናት ተመፀ ድማ ኩናት ኣትሕት ናይ ተጋሩ ንብልጽግና ንኣብን ኣይንታዩን ዘርብሖ ዳ እምበር ይብሉ I think ነዚያ ብሃይሊ ፅቡቅ ጌር ገሊፅዋ ነይሩ ኣብዚያ በኣ ጌርና እውን ነዚ ክንውዲ ኢና ዝኾና መን ኢትዮጵያ ይኮነትን
ኢትዮጵያ ፈተና ይትኾና ንትግራይ ንትግራይ ፈተና ዝኾና ትግራዋይ ባንዳ እዩ ትግራዋይ ባንዳ እዩ ዝብለሉ ምክንያት ኣለኒ ቁፅሪ ሓደ ናይ ትግራይ ምንቅስቃስ ሪኢኹም ጆን መዲድ ክዛረብ ሰሚዑ እየ ነይረ እንታይ ዝብል ሕዚ ንትኩሰሉ መን ምዃኑ ምፍላይ ኢኣዊና ዘሎ ናብ መን ኢና ክንትኩስ ኣብ ውሽጥና ዝኒሄ ጉዳጉድ ኣብ ውሽጢ ዝኒሄ ዘይምትእምማን ኣብ ውሽጢ ዝኒሄ ሓሳዊ እዚኣቶም ምፍላይ ከቢድ ኮይኑ ኣሎ ፈተና ዝኾኖ ትግራዋይ እዩ ዝብለኩም ዘለኹ እዚ ናይ ባዕሉ ባንዳ ኢን ትግራይ ፈተና ዝኾኑ ሕዚ ወድም በይተይ መኪና ሓለፈት ታርጋ ኣልዒልካ ብሓፈሻ ናይ ትግራይ ፈተና በዓል ጻድቃን ምዃኖም ካብ ቀደም ፈሊጦም ነይሮም ሕጂ ድማ ትዛዕበየ ፈተና ናይ ትግራይ ዳርጋ ሓዲያ ኣፍልጢ እቲ ኩናት ድዩ ዋላ እቲ ሕማቕ ሕጂ ክመፅእ ከም ዝኽእል ኢና ንርኢ ዘለና ካብ ውፅእ ኢልና ሓንቲ ናይ ኤርትራ ክበኩም ምስ ኣብይ ኣሕመድ ፀሚሮም ነይሮም እንታይ ምስ መፀ ኣብይ ኣሕመድ ኣመት ፀበየን ምስ ፈተነ የስ እዚኣ ተሰማሚዕና ኣለሩ ኣብይ ኣሕመድ ደው ክንብል ኢና ንሒሎም ነይሮም ናብ ኤርትራ ሕጂ ምስ ኣተው ምስ ፈተኑ ማለት እዩ የስ ተኣምኑላ ዶ እዚኣ ወላ ዓቕሚ ህልዎም ኣይህልዎምስ ከምዚ ኣብይ ኣሕመድ ይፈልጥ እዩ ብደይ TDF ብደይ ተጋሩ ንኤርትራ ክወስዳ ይኽእል እዩ ከምኡ ጥራሕ ግን ኣይትራእይዎ ብኡ ጥራሕ ኣይትራእይዎ ኢትዮጵያ IMF እዩ ዘማሓድራ ካብ ዲሲ ገንዘብ ናይ ዋሽንግተን ዲሲ ተገዚኣ 3.2 ቢልዮን ከፍ ኢሎም ካብ 1945 ትሕቲ ኮሎናይዘር እያ ነይራ ኢትዮጵያ ከም ሃገር ኣብዛ ዓመት 2026 ኢትዮጵያ ኻነ 120 ቢልዮን ተዋሂቦም ኤርትራ ትሪእዎ ኣለኹም እቲ ስእልታት ኢትዮጵያ ማዕቢና ስቲ ባሕሪ ገለ ገዛውቲ የርኢኹም ኤርትራ ወዲቓ ኢሎም ክስታይ የርኢኹም ኣለዉ እቲ ሚድያ ትሪእዎ ኣለኹምሽ ብረሃፆም ብንፍዓቶም ኣይመፅን ብናይ ፃዓዱ ገንዘብ ይመፂ ዘሎ ዝኩሉ ትሪእዎ ዘለኹም ተገዚኦም እዮም ሕጂ ኢትዮጵያ እንታይ ይብልኹም ኤርትራዋን ተገዚኢኹም ብኢታልያን ይብልኻ ፀገም የለን ንሕና ግን ኮሎናይዝ ኮይና ይንፈልጥ እና ይብልኻ ሓሶት ሃይለ ሰላሴ ትሕቲ ኩን ኤሊዛቤት ክሕባእ ከሎ ሽዑ እውን ተገዚኡ ነይሩ ብፃዓዱ ካብ ቀደም ብኣካል ኮሎናይዘር ኣሎ ብኢኮኖሚክ ኮሎናይዜሽን ካፒቴን ቤላ ገይሩ መፅኡ ኣሎ ከም ትሪእዎ ዘለኹም ብልፅግና ዝወስዶ ዘሎ ሸብዳዕዳ ኣንጻር ኤርትራ ወላ እውን ነቲ ኣብ ናይ ኤርትራ ጉዳይ ኣዝዩ ናብ ፀጋም ከይዲ ዝነበረ ናብ መስመሩ ይመልሰሎ ሰብ ፖለቲካዊ ኣረዳድኣ ናቱ ብዛዕባ ውሽጣዊ ዓድና ዝተፈላለዩ ርእይቶ ክህልዎ ክእል እዩ ኣብ ጉዳይ ናይ ልኡላውነት ናይቲ ሃገርን ታሪክ ናይቲ ሃገርን ነፅነት ናይቲ ሃገርን ግን ፍፁም ዘየከራኽር ነጥቢ ክረግፅ ክኽእል ኣለዎ ሰብ ንኤርትራውያን ድማ ካብቲ ሕውስውስ ዝበለ ንፁር ዝኾነ መርገፂ ንክህልዎም ዝገብር ዘሎ ብልፅግናን ኣብይ ኣሕመድን ምስጋና ይግብኦ ቀፂልና ናብ ጉዳይ ናይ ሃገርና እስከ ንኺድ ጉዳይ ናይ ሃገርና መመሊሱ እንድዩ ዜናታት ኩዕሶ እግሪ ሃገራዊት ጋንታና ሎሚ ናብ ኤስዋቲኒ ተበጊሳ ከም ዘላ እዩ ዝንገር ዘሎ ድሕሪ 2-3 መዓልቲ ካልኣይ እግሪ ፀወታ ክህልዋ ስለ ዝኾነ ግን ሓንቲ ኸ ካልእ ዜና መፅያ ኣላ ጀርመናዊት ኣደን ኤርትራዊ ቦኒ ተወሊዶም ንወላዲ በቲ ሽዑ ኣብ ኩዕሶ እግሪ ቡንደስሊጋ ብዘርእዮ ዝነበረ ብሉፅ ብቕዓት እታ ናብ ፕሪምየር ሊግ ትሓልፍ ጫፍ ረጊፃ ዝነበረት ካርዲፍ ሲቲ ብ11 ሚልዮን ፓውንድ ፈሪማቶም ተተሓሒዞም ናብ ፕሪምየር ሊግ ናይ ምድያብ መደብ ሒዞሞ ዝነበሩ ግን ክሰልጦም ኣይከኣለን ሳሙኤል ማለት ግላዘል ንካርዲፍ ሲቲ ናብ ፕሪምየር ሊግ እንተዘየደየባ ናብ ሃገሩ ተመሊሱ ንሓንቲ ካብ ዓበይቲ ክለባት ጀርመን ክንሳ ናብ ቡንደስሊጋቱ ወሪዳ ንዝነበረት ሃምቦርግን ብሉፅ ኣመዝጋብቲ ሊግ ብምዃን ዝሓለፈ ዓመት ናብ ቡንደስሊጋ ክድይባ ኣብቂዕዋ ኣሎ ኣብቲ ባየር ሙኒኽ ብገፊሕ ትመርሖ ዘላ ፀወታት ቡንደስሊጋ ድማ ሃምቦርግ መበል 12 ተርታ ሒዛ ትርከብ ግላዘል ካብ ጀርመናዊት ኣደን ኤርትራዊ ቦኒ ተወሊዱ ንወላዲኡ ኣካይደሉ ዝነበርኩ ቃለ መጠይቕ ክሳብ ናብ ኤርትራ ብምምፃእ ስነ ስርዓት ጥምቀት ከም ዘካየደሉ እውን ኣብቲ ግዜ ይዕሊልና ነይሮም ግላዘል ሓደ ካብቶም ብሃገራዊት ጋንታ ኤርትራ ሕቶ ዝቐርበሎም ተፃወቲ እዮም ኣማህርቲ ስለ ዝነበረ ግን ንሕጂ ኣይመፅን ኣሎም ኣብዚ ደረጃ ዝርከቡ ተፃወቲ ናይ መወዳእታ ውሳኔ በፂሖም ናብ ሃገራዊት ጋንታ ኤርትራ ክፅምበሩ እንተኮይኖም እቲ መጀመርያ ክረጋግፅዎ ዝደልዩ ቀጻልነት ሃገራዊት ጋንታ እዩ ወላ እኳ ወዲ 32 ዓመት በፂሑ ይሃሉን ናይ ሃገራዊት ጋንታ ጀርመን ፃውዒት ክመፅኦ ዘሎ ተኽእሎ ትሑት እንተመሰለን እዚ ሃገራዊት ጋንታ ብቐፃሊ ኣብ ዝመፀ መፃሪ ፀወታት ክትሳተፍ ምዃና ምስ ዘረጋግፅ ከም ትሪእዎ ዘለኹም ኣብ ቡንደስሊጋ ተፃወት ናይ ሃምቡርግ ተፃዋታይ ዝኾነ ኤርትራዊ ኢና ንርኢ ዘለና
ናይ ብሓቂ ንሃገራዊ ጋንታና ልዑል ኣበርክቶ ክህልዎ ዝኽእልን ኣገዳስነት ክህልዎ ዝኽእልን ሰፊሕ ተመክሮ ዘለዎ ኣብ ዓበይቲ ክለባት ዝፃወት ዘሎ ተፃዋታይ ኢና ንርኢ ዘለና ኣሌክሳንደር ኢሳቅ ድሮ ነቲ ሃገራዊ ጋንታና እዚ መጀመርታ እዩ ካልእ ክንፅበይና ብምባል ኣብ ኤክስ ናቱ ኣብ ትዊተር ኣብ ኢንስታግራም ናቱ ፖስት ገይርዋ ነይሩ ብፍላይ ናይዚ መንእሰይ ዛንታ ድማ ናይ ብሓቂ ደስ ኢሉኒ ሃገራዊ ጋንታና ቀፃልነት ንክህልዋ ጥራዮም ዝደልዩ ዓበይቲ ተፃወቲ ናይ ኤርትራ ድማ ከካብ ዝነበርዎ ክንሰምዖም ጀሚርና ኣለና ኣብየት ሓጎስ ዝስምዓና ዘሎ ካላርስቲ እዩ ስለዚ ሃገራዊ ጋንታና ምናልባት ንሕጂ መን ክትረክብ እያ እንታይ ክትረክብ እያ ካላርስቲ ኮይኑ እዚ ተፃወታይ እዚ ግን ከም ተፃወታይ ድዩ ወላ ከም ቴክኒክ ኣድቫይዘር ድዩ ነቲ ሃገራዊ ጋንታ ከድልያ ከም ዝኽእል ፍሉጥ እዩ እዚ ድማ ሓደ ካብቲ ነቲ ሃገራዊ ጋንታና ፍሉይ ፀጋታት ክህባ ዝኽእልን ንብዙሓት ሰባት ናይ ብዙሓት ክኢላታትን ኮሜንቴተርስን ኣቓልቦ ከም ትስሕብ ገይርዋ ዘሎ እዩ ሃገራዊ ጋንታና ነዛ ሕጂ ዝፅበያ ዘሎ ፀወታ ናይ ኤስዋቲኒ ዝኾነ ይኹን 0-0 ወፂኦም ድዮም ሓንቲ ጎል እትዮም ድዮም ነዚ ዓወት ናቶም እንድሕር ዓቂቦሞ ናይ ብሓቂ ዓብ ነገር ከም ዝፈፀሙ ጌርና ኢና ክንወስዶ ሃገራዊ ጋንታና ድማ ናብ ዝበለፀ ደረጃ ንክትከይድ እቶም ኣብ ከባቢ ኣብ ደቡብ ኣፍሪካ ዘለኹም ያሬድ ተስፋ ይኮነ ጌርና ኤምባሲ ናይ ሳውት ኣፍሪካ ናይ ኤርትራ ኣብ ሳውት ኣፍሪካ ተነጊሩ ኣሎ ኤርትራውያን ኣብኡ ዘለውን ካልኦትን ናብቲ ቦታ ብምኻብ ክሕግዝዋ ከም ዝኽእሉ እዩ ዝንገር ዘሎ ግን ድሓን ንግዚኡ ወላ ከምቲ ዝለ ሓገዝ ተዘይረኸበ ኣብ ዝቕፅል ግን ሃገራዊ ጋንታና ናብ ግብፂ ድዩ ናብ ካልእ ሃገራት ኣብ ትፃወተሉ ብዙሕ ደገፍ ክትረክብ እያ እዚ ድማ ከም ርዱእ ጌርና ንወስዶ ኡጋንዳ ኬንያ እንተመፅያ ድማ ኣናደር ለቨል ማለት እዩ በዚ ኮይኑ በቲ ብሃገራዊ ጋንታና ኣዝና ተሓጒስና ስለ ዘለና ናይ ሎሚ ኣርስቲ ኣብዚ ክውዴ ምናልባት ኣብ ካልእ ኣርስቲ ነዚኣ ጥራይ ከስማዓኩም ቅድሚ ውደይ ኣቦታትኩም ከምዚኦም ገብሩ ነይሮም ጀጋኑ ናይ ሜዳ እዮም ነይሮም ጀጋኑ ናይ ውግእ ጥራሕ ዘይኮነ ጀጋኑ ናይ ሜዳ ሃንደስቲ ናይ ኩዕሶ ዝነበሩ እዮም ስለዚ ኣቦታትኩም ስራሕቲ ቀያዮም ነይሮም ኢሎም ድማ ኣብ ኤርትራ ሓደ ፅምብል ገይሮም ነይሮም ኣብ ኤርሊንክ ከይድኩም ስምዕዎ ናይ ሎም ኣርስቲ ኣብዚ ኩዴ ላይክ ምግባር ሼር ምግባር ሪቶምን ሓሳብኩም ግደፍ እናበልና ምዛ ደርፊ ክገድፈኩም la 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 la